ሲኦል ዝምከር ዘበለ ኩሉ ጸልማታው ስራሕካ አበ ኢየሱስም አብዛም እንደዚህ አይሰልጥን እስከነበል ንህዝብ አምላኽ በዓዚዝ ዝገብር ድኻም ዝልኽ ኩሉ ፍርሕን ሻቅሎትን ዲፕሬሽንን ጸቅጥን አብዛም እንደዚህ ማህበር አምላኽ ከላ አብዛም እንደዚህ አነ ከለኹ ንስኻ ከለኻ በኢየሱስ ክርስቶስም አይኤ ይበሉስከ በስልጣን ወደ አምላኽ አይኤ ይብላለኹ አብዛም እንደዚህ በኢየሱስ ክርስቶስም ክፉ ነገር ንክልክላለና ክፉ ነገርና አስራለና ክፉ ነገር ንቃወማለና በኢየሱስ ክርስቶስም አብለኑ ቆሉ ዝወጽ እግዚአብሔር አምላኽ ያብለኑ ማንንም አይነት ዝወጽ እግዚአብሔር አቦ በኢየሱስ ክርስቶስም ካባ ኻዜ ኮነ ዘበለ ነገር ሁሉ ይክልክሎለኹ አብዛም እንደዚህ አይሰልጥን አብዛ ከተማ ዘያ አይሰልጥን እግዚአብሔር አምላኽ ለእሪ ሰባት ኮይኑ አይክፉ በስልጣን ወደ አምላኽ ዝወደቀከውን ጽልያለሁ በስልጣን ወደ አምላኽ ዝወደቀከውን ጽልያለሁ በኢየሱስ ክርስቶስ ስም እከይ ዘበለ ካብዛ ምድር ይገናህ እከይ ዘበለ ካብዛ ምድር ይገናህ ኃይሊ ይሳአን በኢየሱስ ስም ኃይሊ ይሳአን በኢየሱስ ስም ኃይሊ ይሳአን በኢየሱስ ስም በኢየሱስ ክርስቶስ ስምና ስልጣን ኃይሊ ይሳአን አምላኽ እግዚአብሔር ሕዝብኻ ግን ይብርታ አምላኽ ሕዝብኻ ኃይልን ስልጣንን ትህብ እግዚአብሔር ሕዝቡ ኃይልን ስልጣንን ይህብ ተባይቶ ጽሕፍ ንሕዝብኻ ግን ኃይል ይኹነሉ ንሕዝብኻ ግን ደው ምባል ይኹነሉ እግዚአብሔር ነቲ ዘይፈልጠካ ሕዝብኻ ንኣኻ ናይ ምፍላጥ ጊዜ ይኹነሉ ደገታት ናይ ወንጌል ይከፈት ካብ ሰብ ካብ ሲኦል የምልጥ ሰብና ብርሃን ይምጻእ ሰብ እግዚአብሔር ሓርነት ክኾነሉ ጽልያለሁ እግዚአብሔር አነ በምህላወይ ንሕና በምህላውና እዛ ማህበር እዚኣ በምህላዋ እግዚአብሔር ኣብዚ ምድሪ ሰላም ይኹን አምላኽ እግዚአብሔር አምላኽ ሓደ ጻድቅ እንተሎስ ነቲ ምስኡ ዘሎ በሰላሙ ትሕልዎ ተባሂተ ጽሕፍ እግዚአብሔር አምላኽ እዛ ማህበር እዚኣ ካብ ምህላዋ ኣሕዋተይ በብ ዘለዎ ሰላም ይኹን ቢኢስት ዘለው ሰላም ብሳውዝ ዘለው ሰላም ብኖርዝ ዘለው ሰላም እግዚአብሔር በብ ዘለዎ ሰላም ነንት ዘለዎ ዞባ ይኹኑ በኢየሱስ ክርስቶስም ሰላም አምላኽ ኣብዛ ምድሪ እዚኣ ይብዛሕ ሰላም አምላኽ ኣብዛ ምድሪ እዚኣ ይብዛሕ ሰላም አምላኽ ኣብዛ ምድሪ እዚኣ ይብዛሕ ሰላም ንኣኹም ንብላለና ኣብዛ ምድሪ እዚኣ ሰላም ይኹነላ ካልጋሪ ሰላም ይኹነላ በኢየሱስ ስም ካናዳ ሰላም ይኹነላ በኢየሱስ ስም አልበርታ ሰላም ይኹነላ በኢየሱስ ስም ደቅ ሰላሚና ሞ ሰላም ንዛረባለና ደቅ ሰላሚና ሞ ሰላም ንዛረባለና ሃሌሉያ ሃሌሉያ ሰላም ይኹን እስከበሉ ሐዋቴ ሰላም ነዛ ምድር ያበሉ ሰላም ነዛ ምድር ይኹን ሰላም ንመንግስት ካናዳ ሰላም ነዚ ህዝብ እዚ ሰላም ነዚ ድጭናቅ ድጸበብ ዘሎ ህዝቢ ሰላም ክንደይ ተስፋ ቆሪጾ ዘሎ ህዝቢ ሰላም ይብላለሁ ሃሌሉያ ሰላም ይብላለሁ ሃሌሉያ ሰላም ይብላለሁ በኢየሱስ አባ እግዚአብሔር ዛመን እዚ አስለደ ሐሰብካ ይመስግነካለሁ ክንጽሊ እግዚአብሔር ኃይል ስለዛህብካና ባረከካለሁ መንፈስ ቅዱስ ተመስገን ሃሌሉያ ሃሌሉያ እስከ እግዚአብሔር በቃሉ ከዛረበና መንፈሱ ከአመል ይሱብ ዝጉባኤ ዝከአዘዝ ልብ ኩላህና እግዚአብሔር ከቆጻጸሮካ እስከ ክንጽሊና እግዚአብሔር ይመስገን አቦ በኢየሱስ ስም ስኻ ክትገዝኦ ዝጉባኤ ጽልያለሁ መንፈስ ቅዱስ ሓሊፍካ ክትዓይ ጽልያለሁ ወሻጠ መሕላፍ ናይ ውሽጥ ትርዳእ ንስኻ ይኻ እግዚአብሔር ሎሚ ሕዋተይ ከምቲ ዝመጽዎ እግዚአብሔር ስለዘይ ምለሱ ይባረከካ ኣለኹ ከከም ዘልዩና ጌርካ ትለማቅለና ጎይታ እቲ መንፈስ ሓደ ይጸጋ ግን በበይኑ ተባሂሉ ይሞ እግዚአብሔር ዘዘለና ስለተህበና ብዙ ጉባኤ ስለተዛረበና መስግነካ ኣለኹ ቃልካ ስለትልእኸልና መስግነካ ኣለኹ የአእምሮ ሰባት በመንፈስ ካይገዛ ልብ ሰባት በመንፈስ ካይገዛ እዛ አየራት እዚ በመንፈስ ካይገዛ እግዚአብሔር አምላኸ እስኻ ክትምለኽ ደይፈቱ ክፉ በኢየሱስ ስም ዝወደቀ ይሁን ንስኻ ክትምለኽ ዘይፈቱ ቅዱሳን ክእከቡ ዘይፈቱ ሰናይ ዘይፈቱ ጥርናፈ ዘይፈቱ ሕብረት ዘይፈቱ ክፉ መንፈስ በኢየሱስ ክርስቶስ ስም ደጊመ ካብዝ ጉባኤ ወድቆ ኣለኹ በኢየሱስ ስም ካብዝ ጉባኤ ወድቆ ኣለኹ በስልጣን ወደ አምላኽ ቀጽሪ አምላኽ ቀጽሪ ናይ መንፈስ ቅዱስ ኣብዝ ጉባኤ ከውን ጽሊ ኣለኹ እግዚአብሔር ቃልካ ክትልእኸልና እግዚአብሔር ክትጸናና አና እግዚአብሔር ክትድግፈና እግዚአብሔር አምላኸ በኢየሱስ ስም ጽሊ ኣለኹ ብናይ ምቅብባል መንፈስ እግዚአብሔር ክንጽበየካ አእምሮና እግዚአብሔር ክትሕሉ አምላኸ ልብና ከፊትና ክንጽበየካ ጸጋኻ አዘዘልና ኣብዝ ደው ኢሎም ዘገልግሉ አወዳትና ዋልድን ጎይታ ክትባረኽ ጽሊ ኣለኹ ኃይሊ ንምግልጋል ትህብ እስኻ ኢኻሞ ኃይሊ ክትህቦምና ባኻ ማዕቆብኩ እግዚአብሔር አምላኸ ኩሉ ጸሎትና ስለተሰማዓኻ ምሳና ድማ ስለዘለኻ ብተፍቅሮ ወድኻ ኢየሱስ ክርስቶስ ስም መስግነካ ኣለኹ አሜን ሃሌሉያ
هاليلويا እግዚአብሔር አምላክ ተመስገነ ይሁን ሓደ ቃል ቃል እግዚአብሔር ካን በባልኩም የሞ ታሪክና ምልኾይና እንታይ ይብል አምላክ በተሓደ ወዱ ዝኣመነ ኩሉ ናይ ዘለዓለም ህይወት ምእንቲ ክረክብ እምበር ከይጠፍእ ሲን ወዱ በጃ ክሳዕ ዝህብ ክሳዕ ክንድዚ ንዓለም ኣፍቀረ ሃሌሉያ ሃሌሉያ ነቲ ሓደ ነቲ እንኳ ዝኾነ ወዱ በጃ ዓለም በጃይ በጃኻ ሃሌሉያ ኣሕሊፉ ዝሃቦ ሃሌሉያ ንመስቀል ንውርደት ንሞት ኣምላኽሲ ከመይ ዝበለ ፍቕሪ ኣፍቀረና ይብል እግዚአብሔር ይመስገን ፍቕሪ ኣምላኽ ዘርዚርካ ተዛሪብካ ዘሚርካ ዝውዳ ኣይኮነን ሃሌሉያ እግዚአብሔር ከመይ ዝበለ ፍቕሪ ኣፍቀረና ኣሕወተይ እስኪ ንውሽጦም ተዛረቡ ሃሌሉያ እግዚአብሔር ከመይ ዝበለ ፍቕሪ ኣፍቀረና ነቲ ሓደ እንኳ ዝኾነ ወዱ ሃሌሉያ ኣብ ክንዳይ ኣብ ክንዳኻ ኣብ ክንዲ ኩላትና ጸላዕቱ ኸለና ይድብለና ሃሌሉያ እሱ ግን ኣፍቂርና ንሱ ግን ኣብ ክንዳኻ መይትልና ሃሌሉያ ተቐጥቂጥልና ተዋሪድልና ሃሌሉያ ተናዒቑ ሃሌሉያ ኣምላኽ ከሎ ንጉስ ከሎ يجرمنا فقرك እግዚአብሔር يجرمنا محرتك هاليلويا أخبرك እግዚአብሔር تمسجن سلتنا يمسكل وعلتك ما أنتاي مويتك ما أنتاي تواريدك هاليلويا أنت خلاتنا هاليلويا تزمرنا لكي وحدك تملخنا كي وحدك هاليلويا يسوس
Bahilaka
يبارك هللويا علت كابزحين عنا هللويا سناي كابزحين عنا هللويا هللويا هللويا
هاليلويا هاليلويا
تنبر دليت كان ما تقبر أملاخنا سمك يبارك آمين. سمك علي بالك زي أبيهر إنك أملخنا هاليلويا إنك زمارنا هاليلويا إنك أملخنا هاليلويا هذا السيب الكابويسا نعاخ يخبر كان على ኢየሱስ ክርስቶስ ጎይታ እስከ ደግማን እግዚአብሔር ክብርን ሀብሃልዮ እስከ ጣቃየት ወቃዕታ ሃሌሉያ ስሙ ይባረክ ኢየሱስ ክርስቶስ ጎይታይ ትፈልጡ ዲኹም ይሕዋተይ ቃል አምላክ ዝዛረብ ከሎ እንታይ ኢሉ በሐላፊ ወርቂ በሐላፊ ብሩር እንታይ ኮንኩምን ተዛረባ ጉባኤ በምንታ ተዓዲኩም بخبور دم يسوع كريستوس يسوع كريستوس قويتاي نمنت أمسلكم مسوركي مسبرر أما تاسيله وركي برر واقوي يورد يديبي تفضل لكم حواتي دم يسوع كريستوس كومون يرون تزغون ندال ولنا عن أوروبا ندال ولنا عن إيرترا أتا أبزسي واقا وريد لومو أبزي بأغموغن كما يالو نحنا واقا وريد سلوزولو صلاتنا يدفعنا لو نفرح لنا لم تزاربنا نيرنا تفضل لكم حواتي دم يسوع كريستوس واقو أيقودلني تزعدقكم واقو أيقودلن إيو سلازي تراغو يسوع كريستوس قويتاي يسوع كريستوس قويتاي بحلافو ورقي أيتعدوكم من بحلافي برور أيتعدوكم من بزي حلف كبر زغن دم يسوع كريستوس يخم تعديكم سلازي صلاتهم أباهم أيقربنهم كابتنا يدوم قلبس زتال عليه كابتنا يدوم حيل زتال عليه كابتو واقو زي ورد دم يسوع كريستوس زتال عليه يسوع كريستوس قويتاي اسكو واقعهم يمولي اسكو خبر اسكو نزل دمزي هاليلويا سمو يبارخ واقو أيقودلني بك تفضل لهم عادي نقو تسيغا أنت لو مخ زواجانا خمي اللو وريدو ديبو نبلا يكون ورك بركم يزبهالو دم يسوع كريستوس كن تسيغا واقو فلوتي دك إسكا واقو فلوتي برتيغا واقو فلوتي دخيمكا واقو فلوتي تزعدك دم يسوع كريستوس نسو بقعي ميتو بقعي دقيمكا خبر هابو نزل مزبجاخ هاليلويا سمو يبارخ يسوع كريستوس قويتاي اسكي حجخا سلا بيت خرسيان إيرترا كنت تسينا تغيلنا خلاتنا سلا بيت خرسيان إيرترا كنت لينا نعي حدا أمنتي زلني تأمنتي كأنتايو كل نجر أمن فساو عالم يودع إلى إذا أمن سلازي سلا بيت خرسيان إيرترا كنت لينا يسوع كريستوس قويتاي بتغرسان إيرترا من نقق حقوقون بتغرسان إيرترا جوبو بتعاقد حس بتغرسان إيرترا حيلق تعتق بتغرسان إيرترا بمنفس قدس كتصبق كنت إن إلهكم على علكم تصليه هاليلويا نجر كل أم منفساوي عالم يزود داي حواتي نجر كل أم منفساوي عالم يزود تغار غيرك تقاطعها بقال زمت نجر إلا نجر كله تدر خبزي الرخبز مت بأمنة نستوعب لنا تباهيل تتصحيف له بتغرسان إيرترا بوتا أخذ حز هاليلويا أقل قلت إيرترا حيلق عتقو هاليلويا بتغرسان إيرترا أبرغ تختوت هاليلويا بتغرسان إيرترا قبو بوتا أخذ حز حيلق تعتق هاليلويا أبرغ تختكون هاليلويا بيتي عبد خو حزي أخذ سرتي دقيتها سيلكا أيك حيلواني متباهيل تتصحيف له إذا قال إذا حكي هاليلويا بتغرسان إيرترا سقاخ لبس هاليلويا أقل قلت إيرترا سقاخ لبس هاليلويا سكت صلي حنسا أداوكم عليكم هاليلويا
هاليلويا كل خابون نعون بؤون تبايل تصحيف له هاليلويا نحنا خم آمنتي منفساو نقرنا نزارف هاليلويا كله تزرع خبزير خمس متى بأمنة نستوعب لنا تبايل تصحيف له هاليلويا هاليلويا صبق وهبت ملؤ وهبت كافتي ممللات صلالوت زي بلو أبو برهانات تبايل تصحيف له هاليلويا سلا يرترا صبق نجر كابك زي أبيري سلا بتقرتان يرترا صبق نجر كابك زي أبيري هاليلويا كم منم أيقونن هاليلويا كاب نجسات فتحي عين صبن هاليلويا فتحي خاب جس كاي وص تبايل تصحيف له هاليلويا كاب جس إكسيابير فتحي زوص كاب جس إكسيابير فتحي زوص كاب جس إكسيابير فتحي زوص كاب جس إكسيابير صدق زغنا فتحي زوص هاليلويا سمي بارخ سك بوقعتها بتاقعس كان إكسيابير كبرنا هم نخوف كن بيلنا هاليلويا إكسيابير يخبركم كفول يسوس قويتاي انقع بدحنن بسلامن مصاخم يسوس كريستوس قويتاي حدشتي اغاش انتلخم سلام كنبلوكم كنلاليكم كابي كبر مصاخم كتنغرنامو نغاش زغبا قابلا من انتون غبرولكم اغاش انتلخم قدمنا بكال متنباتان بروجرامن محلافنا يسوس قويتاي اغاش تونا يرنزلخم مسلن كلهم دغزيا حرا يسوس قويتاي كلاتنا دق غزا انت خوينا اتي بروجرام كم تلمدي ربع خاب ساعات 5 ساعه 8 تصنح ناي اغلغلوت غيزي ناي وانجيل اغلغلوت غيزي لنا اندا صلي ندغ دوصو دمسكرو حواتالو ابو تحبر ترلي تافدغ كفوتي كومون قرام خاب ساعات 5 ساعه 8 ناي صلوت ناي قال املاح غيزي لنا ابزون اندا مصانا نحبر كومون ابو بوتو زغبر مصنعتنا مصحف قدس الله ابزون نحبر يسوس كريستوس قويتاي كومون سنبت كمستري وذلهم ناي سلسته ابري بروجرام علنا اتقداماي ابري شعات جميرو 11 زودي اتقالاي ابرقا 11 فرقان جميرو 1 فرقان زودي اتسالساي نموداتان ابرقا ساعات 5 جميرو 6 فرقان زودي يسوس كريستوس قويتاي سلازا استعملنا غيزي اندا تمزغمنا نحبر يسوس قويتاي كومون بزم زغبر صلوتالو سوني سولوس حموس كاب ساعه 8 سكاب 10 تصنيحو ابزون نحبر يسوس كريستوس غويتاي فولي متنباتا زلونا انتايو زمص زلو سنبت كمتي كل غزي عمت انغبرو ننهميا بروجكت انغبرو حاجز بتخرسيان الله سلازي اتي صباح سنبت انهبو عشرنان مبانان ويكا فتاو هيامنان ننهميا بروجرام بروجكت سلاز خون ازي عند حسبنا نمص اتم باكال تمصو حسكم كتمصو تخوليهم اتم باكال زي تمصو بي ترانسفير كتكفلو تخول وي بخالون نسلي وي كا ني غزا اندارخوكم غبو حبريتا خطرخبو تخوليهم كومون اتم ابزوم ابيتوب افيسبوك تكاتولنا زلهم كابز بوتاون زي لهم كتكفلو ترلي ابز بروجيكت كتحبرو ترلي بزي زبازلو بي ترانسفير وي كا بخال كتكفلو تخوليهم እግዚአብሔር ይባርኩም حجنا بتقصل هيك قال املاح غيزي نحلفينا تباركوا كمكنيكم እግዚአብሔር ተመስገነ ይሁን ክብርና አምላክና ይሁን ከመንደገና ከምዚልና ድማ ክንራኸብ ዝገበረ እግዚአብሔር ስሙ ብሩክ ይሁን ኢየሱስ ክርስቶስ ጎይታ እዩ ጅበቀጥታ ናብተ ዘሎ መደባት ክንሐልፊና እግዚአብሔር ይመስገን ቀዲምና ድራር ጎይታን ወስደሉ ማልቲ ሎም ማልቲ እግዚአብሔር ይባረክ ከም ተቃሉ ድብሎ ድማ እዚ ክንወስድ ከለና ንመዘከርታይ ግበርዎ ስለዝበለልና እቲ አመስቀል ደተገብረልና ውዕለታ እናዘከርና ናአምላኽ ድማ እናመስገንና ኢና ንወስዶ እግዚአብሔር አምላኽ ዘተመስገነ ይሁን ስለዚህ ኩላትና ሕጂ ንቁርብ ደቂቃ ካብ ዘለና ይሓፍ ክንብሊናሞ መዘምራን መዝሙርና ዘመሩልና እግዚአብሔር ይባረክ እግዚአብሔር ይመስገን በመስጋና ኮይና ክንወስድና እግዚአብሔር ይባረክ ክብርና አምላኽና ይሁን
أب مسكال تجبرلنا وقلت إن حسبنا እግዚአብሔር ይባረክ ሃሌሉያ ሃሌሉያ እስኪ ነመስግን ነው እግዚአብሔር ይባረክ ንመለስ ናብ መስቀል ንጠምት ናብ ቀራንዮ መስቀል ሃሌሉያ ኢየሱስ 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 አመስቀል ቀራንዮ ዝፈሰሰልና ደም ዝተቆረሰልና ስጋና ዘከርና ንአምላኽ ነመስግኖ ነኽብሮ ኢየሱስ ክርስቶስ ጎይታ እዩ ሃሌሉያ ኢየሱስ ኢየሱስ ሃሌሉያ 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 ተመስገን እግዚአብሔር አምላኽና ነመስግነካሎና ሃሌሉያ ስምካ ይባረክ ስምካ ይባረክ ስምካ ይባረክ ስምካ ይባረክ ስምካ ይባረክ ናይ መስቀል ወእለታኻ ሁሉና ሐሰብና እግዚአብሔር አቦይ አብ መስቀል ቀራንዮ ዝተገብረልና እናዘከርና ነመስግነካሎና ነኽብረካሎና አምላኽና ስምካ ይባረክ ስምካ ይባረክ ስምካ ይባረክ ሃሌሉያ ታሪክ ጀመረ ታሪክ ጀመረ ታሪክ ጀመረ በመስቀሉ ስር ነው ታሪክ ጀመረ ታሪክ ጀመረ ታሪክ ጀመረው ከሞት ባሻገር ነው ታሪክ ጀመረው ታሪክ ጀመረው ታሪክ ጀመረው ከኢየሱስ ጋር ነው ያወቅኩት ቀን አምላኬን ጌታዬ ስቀበለው እንደ ግል አዳኜ ስመዘገብ በሕይወት መዝገብ ላይ ጀማመረ ታሪኬ እዚያ ላይ ያወቅኩት ቀን አምላኬን ጌታዬን ስቀበለው እንደ ግል አዳኜ ስመዘገብ በሕይወት መዝገብ ላይ ጀማመረ ታሪኬ እዚያ ላይ ታሪኬ ጀመረው ታሪኬ ጀመረው ታሪኬ ጀመረው ታሪኬ ጀመረው መስቀሉ ስር ነው ሃሌሉያ ታሪክ የጀመረው ኢየሱስ ክርስቶስ ጎይታ እዩ እግዚአብሔር ይባረክ በታና ኢላ ለዘላ እንተ ኸፊትናያ ነታ ህብስት ንረኽባይና ቃል ከነብቤ አመስግና ድማ በህብረት ክንወስድና እግዚአብሔር ይመስገን ነታና ኢላ ለቤት ክፍሊ ተኸፊትኩማ ነታ ህብስቲ ትረኽቡ እግዚአብሔር ይመስገን ኣብ ገዛኹም ዘለኹሙን ምሳና ሃቢርኩም ወሰዱ እግዚአብሔር ይባረክ ጳውሎስ ኣብ ቀዳማይ ቆሮንቶስ ከምዚሉሎ አነ ካብ ጎይታ ተቀበልኩ ወይሞ ናአኻትኩሙን ዝነገርኩዎ ጎይታና ኢየሱስ በታ ተተሐዘላ ለይቲ እንጌራ አለ አመስግኑ ቆረሰሞ ወሰዱ ብልኡ እዚ ምእንታኹም ተዋህበ ስጋ እዩ እዚ ንመዘከርታይ ግበርዎ በለ እግዚአብሔር አምላኽና ናቦናን በጎይታ በክርስቶስ ኢየሱስ ስም ደጊምና ነመስግነካሎና ኣብ ቀራንዮ መስቀል ስለ ነፍሱ ወከፍና ስለ ዝተቆረሰ ስጋዚ ነኽብረካሎና ሎሚ ድማ መስቀል ተፈጸመልና እና ሐሰብና እና ዘከርና ንወስዶለና ክንወስዶ ከለና እግዚአብሔር አምላኸይ በኢየሱስ ክርስቶስ ስም ኣብ ስጋና ድማ በዛ ሰዓት እዚ ሕማም እንተሎ ንምጣይ በኢየሱስ ክርስቶስ ስም ይኹነልና ንፈውሲ ብሽም ኢየሱስ ክርስቶስ ይኹነልና ሕማም ዘበለ ሁሉ በኢየሱስ ክርስቶስ ስም በዛ ሰዓት እዚ ይኽልአል ይጽልያለሁ
በኢየሱስ ክርስቶስ ስም ይእዝዛለሁ ብሽም ኢየሱስ ክርስቶስ ይለአል በስምብራቱ ንሕና ብቆስሉ ሓዊና ኢና እሞ በኢየሱስ ክርስቶስ ስም አብለ ለነፍስ ወከፍና መለኮታዊ ጥና ይሁን ይብላለሁ ጎይታ ደጊምና ነኽብረካለና በስም ኢየሱስ ክርስቶስ አሜን ጎይታ ይባርኩም በእምነቱ ሰዱዋ مسجنا عند أخبرنا እግዚአብሔር ይባረክ እጅ ወንድማ በታህት ዘላ ተኸለይ ተኸፋል ተኸፊትና ሐቢርና እግዚአብሔር ይመስገን አንተ ቃል ከነበበ አመስግና ድማነት ደምክን ወሰዲና ከሙኸአ ድሕር ድራር ነታጸዋ ለዓለሞ ዛጸዋ እዚኣ ብደመይ ሐድሽ ኪዳንያ ብሰቲዋ መጠን ነመዘከርታይ ግበርዋ በለ ጎይታ ስለቲ አብ ቀራንዮ መስቀል ዝፈሰሰልና ክቡር ደም ሕያው ደም ነመስግነካለና በደምካ ሐድሽ ኪዳን ስለዝሆነልና ስምካ ይባረክ ጎይታ ህጅ ድማ ንጽልያለና ነዚ ደም ክንወስድ ከለና ምሳኻ ዘሎና ኪዳን ስለዝህደስ ትዝገበርካልና ሁሉ ድማ እናዘከርና ወለታኻ ሁሉ እግዚአብሔር አምላኽ በኢየሱስ ክርስቶስ ስምና ጸብጸብና ነመስግነካ ንሁሉን ክነግር መታን በኢየሱስ ክርስቶስ ስም ኃይሊ ሆነልና ብሽም ኢየሱስ ክርስቶስ ንጽልያለና አብ ስጋና አብ ነፍስና አብ ኩለንተናና በኢየሱስ ክርስቶስ ስም ዝደም ክንወስድ ከለና ምጣይ ይሆነልና በኢየሱስ ክርስቶስ ስም ካብ ድኻም ዘበለ ሁሉ የገላግለና ንኃይሊ ንብርታኤ በኢየሱስ ክርስቶስ ስም ንወስዶለና ክብርና አኻ ይሁን አሜን በእምነቱ ሰድዎ ጎይታ ይባረክ
أبتي وجديدم محرت نزل عالم يغرت هلو أبتي وجديدم يغرت نزل عالم እግዚአብሔር ይመስገን ደውልና خلنا መልእክቲ ጳውሎስ ናብ ሰብሮሜ ምዕራፍ 4 ተኸነውጽናሞ ካብ ቁጥር 18 ዘሎ ክሳብ መወዳታ አንቢብና ናብ ቃል እግዚአብሔር ክንሐልፍና እግዚአብሔር ይመስገን ሮሜ ምዕራፍ 4 ካብ ፍቅዲ 18 ክሳብ 25 ኩላትና አውጽና እንደህር ኮይና በስም ጌታ ኢየሱስ ከንበቦይ ከምትብሁል ድማ ዘርአኻ ከም ዝኸውን እዩ ተስፋ ብዘይብሉስ አቦ ብዙሃት አሕዛብ ክኸውን በተስፋ አመነ አስታት ወደ 100 ዓመት ክንሱ መሟት ስጉን መሟት ማህፀን ሳራ እናራአየ ንምእማን አይደኸመን ግናኸ ንአምላኽ ክብሪና ሃበ ንምእማን በርተ እምበርነታ ተስፋ አምላኽ ብዘይ ምእማኑ አይተወላወለን ነታ ዘሃቦ ተስፋ ክገብራውን ክእለት ከም ዘለዎ አጸቢቁ ተረድዩ ነበር ስለዚህ ድማ ንጽድቂ ተቆጽረትሉ እዚ ኸአ ስለናምበር ስሊኡ ጥራይ ከም እተቆጽረሉ አይተጻፈን ነአና በትን ኢየሱስ ጎይታና ካሙታት ዘተንሶ ንነአምን ከአ ይቁጽረልና ንሱ በሰራ ኃጢያትና በእጃ ተዋህበ ስለ ጽድቅናውን ተንሰአ አጽር ጸሎት ንጸልይ እግዚአብሔር አምላክና ናቦናን በጎይታ በክርስቶስ ኢየሱስ ስም ደግምና ነመስግነካለና ጎይታ መሊስካ ድማ አቤትካ ኸነእከብ እግዚአብሔር አምላኸይ ስለ ዝረዳአኻና ንስኻ ስለ ዘፍቀድካ ነመስግነካለና እዚ ድማ ናትካ ምህረት ዩ እግዚአብሔር አቦዬ ስለ ዝነኽብረካለና በስም ኢየሱስ ክርስቶስ እግዚአብሔር አቦ ምስጋናና አምልኾና ዝማሬና ሁሉ እግዚአብሔር አቦ ክትቀበል ስለ ዝፈተኻ ነመስግነካለና ሕጅ ድማ ንጽልይ ያለና እግዚአብሔር አምላክና በቃልካ ጌርካ ናባና እግዚአብሔር አቦ ናብ ልብ ነፍስ ወከፍና ክትመጽእ እስኻ ክትዛረበና በኢየሱስ ክርስቶስ ስም ንጽልይ ያለና ናአይ ዘዛረብ ባሪያኸውን መንፈስካ ክረድአኒ ክድግፈኒ بشم ኢየሱስ ክርስቶስ እተአብ ልበይ ዘቀመጥካዮ ቃል ብዝግባ እግዚአብሔር ከመሐላልፎ መንፈስካ ክድግፈኒ ደጊ መጽልይ ያለሁ ዝጉባኤ እግዚአብሔር አቦ በደምካ ዘጥራኻዮ ናትካ ጉባኤ በኢየሱስ ክርስቶስ ስም አማኸልና ድማ ንስኻ በይንኻ ክትከብር ክትስልጥን እግዚአብሔር አምላክና ክትገዝእ ንጽልይ ያለና ካል በኢየሱስ ክርስቶስ ስም በዘሰዓት እዚ ክንከራሮ ክወድቅ በኢየሱስ ስም ጽልይ ያለሁ ነፍስ ወከፍና እግዚአብሔር አቦ ናብ ቃልካ ጥራይ እግዚአብሔር ከነድህመታ በኢየሱስ ክርስቶስ ስም ረዳአና ይጽልይ ያለሁ ካብቲ ዝቀነናዮ ካብቲ እግዚአብሔር አቦ አብ ዙሪያና ናብ ህይወትናን ዘሎ ሁሉ እግዚአብሔር ሕጂ አውጪኻ በኢየሱስ ክርስቶስ ስም በመንፈስ ነቃልካ እግዚአብሔር አቦዬ ክንሰምዕ መታን ክድግፈና በስም ኢየሱስ ክርስቶስ እጽልይ ያለሁ ክብር ሁሉ በኢየሱስ ክርስቶስ ስም ናአኻ ይሁን አሜን እግዚአብሔር ይመስገን ኢየሱስ ክርስቶስ ጎይታዩ ኢየሱስ ጎይታዩ አብዛሐለፈ ክልተ ሰናብቲ በእምነት ዝርከብ ጽድቂ በዝብል አርስቲ ካብሮሜ ምዕራፍ 4 ከነማሃሪና ቀኒና ማለትዩ ዚአ ተመዛዘሚ ክፍሊ ናይ ሮሜ ኢናም ቢብና ምዕራፍ 4 በዚያ ድማዘን ሰለስተ ሰናብቲ ዝተማሃርናዮ ዛ ሳልሰይቲ ሰንበትናያ ክንጠቅልሎ ኢና እግዚአብሔር ይመስገን ስለዚህ ተንክልተ ሰንበት ዝነበረ ንሽተይ ትንክፍ አቢለዮ ናብዝናይሎም ማልቲ ክመጽ ምክንያቱ ተተሐይዙ ዝኸይድ ነገር ስለዝኾነ ሮሜ ከምቲ ብዙ ጊዜ ደጋጊመ ዝብሎ ሮሜ ኤፌሶን ጳውሎስ መልእክታቱ ዝበዝሐ ኣብቲ ናይ መጀመርያ ክፍሊ አምላኽ ድገበረልና ነገር ይነግረና ብድህሪው ድማ ነህና ክንኮኖ ዝግባአና ነገር ድማ ክንገብሮ ዝግባአና ነገር ይነግረና ኩል ጊዜ ግን ዘቀድም እንተሪኹሞ አምላኽ ዝገበረልና ነገር ክንርዳእ መታን ቡዩ ጳውሎስ ድጅምር ሮሜ ድማ 11 ምዕራፋት አምላኽ ድገበረልና ነገር ይዝነግረና which is ካብዛ ሓደ ድማ ንሪኦ ዘለና ማለት እዩ ጽድቂ ናይ ክርስቶስ ኢየሱስ ከም ተቀበልና ይነግረና እዚ አውራ መልእክቲ ናይ መጽሐፍ ሮሜ እዩ ከም ሮሜ መቼም ድተጠቅጠቀ ስነ መለኮት ዶክትሪን መሰረታዊ ናይ ክርስትና ትምህርት ዘለዎ መጽሐፍ የለን ታዝነውሐት ናይ ጳውሎስ መልእክቱን ሮሜ አብ ሮሜ ብዙ ነገር ተጻሒፉ
መጽሐፍ ቅዱስ በሐጽሩ ሰመሪ ኦፍ ዘ ባይብል ውን ይብሉዋን ሮሜ ካብ ፍጥረት ጀሚሩ ኩሉ ውድቀት አሪዩ በክርስቶስ ኢየሱስ ድማ ዝረኸብናዮ ጽድቅ ይዘበለ ሁሉስ የምጽአናዩ ካብ ሮሜ መጽሐፊው በአልማርቲን ሉተር ናይ ተሐድሶ ሙቭመንት ከላል ድገበሮ ብዙህ ምንቅቃህ ብዙህ ሙቭመንትስ ብዙህ ናይ አምላኽ ተሐድሶታት ካብ መጽሐፍ ሮሜ ካብዝ ድማ እንንብቦ ዘለና ወይ ድማ ንሪኦ ዘለና ክፍልታቱ ተበጊሶ ነናውን ሎም ማልቲ ልብና ይከፈትሞ በኢየሱስ ክርስቶስ ስም አብ ህይወትና እግዚአብሔር ምንቅቃህ ይግበር እግዚአብሔር ነአናውን ከምቶም ታሪክ ጥራይ እንፈልጦ ደይኮነስ አብ ህይወትኩሙን በዝቅ አለዚ ገሩ እግዚአብሔር አብ ህይወትና ተአምራት ይግበር ምንቅቃህ ይግበር ኢየሱስ ክርስቶስ ጎይታዩ ክብርና አምላኽና ይሁን ስለዚህ አብ ሮሜ መጽሐፍ ከምቲ አብዛሐለፈ ጊዜ ድራእናዮ ነተን ቀዳሞት ሰለስተ ምዕራፋት ጅምር ከብል ከሎ ምዕራፍ ሃደ ሰላምታ ይዙ ጅምር ሰላምታ ምሰቀረበ ክሳብ ቁጥር 7 ሰላምታዩ ብድህሪው ዘሎ ብዛዕባ አህዛብ ይዝዛር አህዛብ ከምዝ ወደቁ ይነግረና ማለት እዩ እና አብ ተሕት ፍርድ አምላኽ ድማ ከምዘለው ይነግረና ቁጣ አምላኽሲ ካብ ሰማይ አብረሲ እነት አመጻ ዘበለ ሁሉ ነተሐቂ በአመጻ አብዝኸንዎ ሰባት ይግለጽዩ ይሉስ ኩሉ ሰብሲ አህዛብ በፍላብተና የመጀመሪያ ክፍል ማለት እዩ አብ ተሕት ቁጣና እግዚአብሔር ከምዝ ወደቁ ይነግረና አህዛብ ባህል ከሎ ድማ ነህና ማለት እዩ ስለዚህ አብ ተሕት ቁጣ አምላኽ ዝነበርና ከምዝኾና ጳውሎስ መጀመሪያ ረድዩ ነጊሩና ኩል ጊዜ ንጸጋ እግዚአብሔር አፕሪሺየት ክንገብሮ መታን ዝረኸብናዮ ጸጋ ከመይ አይነት ከምዝኾነ ደሚቁ አብ ህይወትና ከጎልሕ መታን ካበይ ከምዝወጻና እንታይ ጽቤና ከምዝነበረስ ክንዝክር ጽቡቅ እዩ ኤፌሶን ምዕራፍ 2ውን በሰለስተ ጥቅስታት ገሩ ጳውሎስ ከሙዩ ገሩ ካበይ ከምዝወጻና እንታይ ጽቤና ከምዝነበረ ሙታት ከምዝነበርና በመንተገዚና ከምዝነበርና ገና በተፈጥሮና ኃጢአተኛታት ከምዝነበርናስ ነጊሩና ይናብትናይ ጸጋ ነገር ዘምጻና ስለዚህ ጳውሎስ አብዙን አህዛብ እና ሁላትናስ ወዲቅና ከምዝነበርና ነጊሩና አይ ሕጊ አሎና ንዝብሉ አይሁዱን አይ ሰኻትኩሙን እኮ ካብ ዝተምልጡ አይኮንኩምን ሕግስ ንጽድቅ ክትረኽቡስ አይገበረኩምን ስለዚህ ንስኻትኩሙን እንታይልዎም ወዲቅኩም ይኹም ዳራይ ኩሉ ድምር አቢሉ ድማ አብ ምዕራፍ 3 ቁጥር 23 ኩሎም ኃጢኦም እዮም ክብር አምላኽ ድማ ሲኢኖም እዮም ይሉና አሕዛብ ይኹን ወይ ድማ አይሁድ ኩሉስ ኃጢኡ ከምዝኾነ ክብር አምላኽ ከምዝሰአነ ነጊሩና እሞንታይ ይገበር እጂ ትሽግርና ምስነገረና ምሰረዳና መፍትሄ ድማ ነጊሩና እግዚአብሔር ዝገበሮ ነገር ድማ ነጊሩና ካብ ምዕራፍ 3 ቁጥር 21 ክሳብ 31 እንታይ ይሉና እጂ ጽድቅ ይሉና በእምነት በመእማን ክርስቶስ ኢየሱስ ዩ በእምነት ተዳልዩሎ ይሉና ምዕራፍ 3 ቁጥር 22 ከባቢስ በቃ እጂ በእምነት ዩ ንክርስቶስ ኢየሱስ በመእማን ዩ ጽድቅ ዝርከብ በዚ ድማ ሌላን ጉሌላን የልቦን ታይ ማለት ዩ አይሁዳዊ ስለዝኾነ ካብ ቤት አብርሃም ስለተወልደ አይኮነን ጽድቅ ድረክብ ወይ ድማ ካለ አይኮነን እታ ጽድቅ መርከብ መንገድስ ጽድቅ ንረኽበላ መንገድስ ንክርስቶስ ኢየሱስ በመእማን ዩ ይሉና ክሳብ 31 ምዕራፍ 3 ነዝምስ ነገረና አምራፍ 4 ተከመጽኸሎ ሓደ ኤግዛምፕል አምጽዩልና ትዘምጾ ኤግዛምፕል ድማ ካብ ብሉይ ኪዳን ንአብርሃም ያምጽዩ ንመጀመሪያ ጊዜ እምነት አብ ዘፍጥረት ምዕራፍ 15 ቁጥር 6 ያተጠቂሳ ነዚያ ተጠቂሱ አምጽዩዋ አብርሃም አመነ ንጽድቅ ድማ እንታይ ተገበረሉ ተቆጽረሉ ይሉ ስለዚህ አብርሃም አምጽዩ ህጂ ብዛዕባ አብርሃም ዩ ምዕራፍ 4 ኩሉ ዝዛረብ ቁጥር 6 ቁጥር 7 ሸሞንተን ጥራይ መዝሙር 32 ስለዝጸውዐ ስለዝጠቀሰ ንዳዊት አምጽዩ ወንበር ኩሉ አብዝ ክፍል ዝዛረብ እቲ ቀንድ መበገስዩ ማንዩ አብርሃም ዩ ካብ አብርሃም ድማ ንሓንቲ ጥቅስዩ ኢላስትሬት ድገብረልና ዘሎ እዛ ዘፍጥረት ምዕራፍ 15 ቁጥር 6 እጂ መልእክታት ክነጽንኦ ክንሪኦ ክንማሃሮ ከለና ቀሊል አይኮነን ከምዚ ከም ታሪክ መጽሐፍ አይኮነን ከም አብ ወንጌላት ደሉ አይኮነን ድተሰግዘገ አብዝስ አርጊውመንትስ ይዘሎ ስለዚህ ሃድሳ ርግኢልና ምሕሳብ የድልዩ አብት ነገር ምእታው የድልዩ ክትከታተሎ እንዳንበብካ ክትርድኦ እናጽናኻ ክትርድኦ ሲ
ንእሽተይ እንታይ ይደልዩ መስለኩም ዲሲፕሊኑን ይሓትት እዩ ስለዚህ ጽሙ ኢልኩም ኩሉ ግዜስ በቃ ነተን ደስደስ ዘብላና ቀቀለልት ነገራት ሕጉስ ደብለና ጥራይ አይነት ታሪካት እንዳተማርና ክንከይዳ ይግባአና ነው መሰረታዊ ነገርና ድማ ኣብ መጽሐፍ ቅዱስ ኣብ ቃሉ ክንስረት ድማ መመሊስና ክንምለስ ናብዝ ነገር እዚ ክንኣቱ ድማ ይግባአና ስለዚህ ኣብዘን ምዕራፍ 4 ዝተሰግሰገ ነገራት ነጊሩና ብዙ ነገራት እዩ ተጻፈ ኣነ ካብ ዘረዳእሁ ወንላዕል ድማ መንፈስ ቅዱስ ክምህረኩም እዩ ናብዝ ቃልና ኣተና ቀስና በልናስ ነጽናአዩ ነንብቦ ኢየሱስ ክርስቶስ ጎይታ እዩ ክብረና አምላኽና ይሁን ናምዕራፍ 4 ንአብርሃም ሰምጽኦ ተቀንድ ነገር ምዕራፍ 3 ንዝነገረና ነገር ኢላስትሬሽን እዩ መብርህ እዩ አብርሃም ዝመጸ እንታይ እዩ ዝነገረና ኣብ ምዕራፍ 3 ካብ 21 ክሳብ 31 ተአንቶ ይድበልኩም ጽድቂ ዝርከበሉ ሓድሽ መንገድ ኣሎ እንታይ እዩ በክርስቶስ ኢየሱስ ብምእማን እዩ ስለዚህ ነዚኣ ጽድቂ በክርስቶስ ኢየሱስ ከም ትርከብ መረጋገጺ ጌሩስ ንአብርሃም አምጽዩልና ዳህራይ ንአብርሃም አምጽዩ ስለዚህ ኢሉ እንታይ እምባአር ኢሉና እምባአርሲ አብርሃም አቦና በስጋ እንታይ ረኺቡ ክንብሊና ኢሉ አብርሃም በግብር ጸዲቁን ተዘኸውንሲ ገለ ዝምከሃሉ ምረኸበ ነይሩ ክጅምር ከሎ ካብ ሓደ ክሳብ ሸሞንተ አብርሃም ኢሉና በግብሪ አይኮነን ጸዲቁ በግብር ጸዲቁ ነይሩን ተዘኸውን ገለ ዝምከሃሉ ነገር መሐሎ ነይሩ ዝገብር ኩሉ ግዜ ነቲ ዝገብረሉ ዘሎ አካልሲ በአል እዳ ይድገብሩ ኤቭሪ ታይም ስራሕ ከርና ክንሰርሕ ከለና ዳህራይ ፓንች አውት ጌርና ክንመጽእ ከለና ሸሞንተ ሰዓት እኽትብል ከላ ተደሚራ 40 ሰዓት ገለ ክትኸውን ከላስ ናይ 40 ሰዓት እዳ ነቲ ዘስራህና ሂብና ይወለና ክከፍለና አለው እንድህር ደይ ከፊሉና ብሕግውን ግን ሓቶ ንኽእሊና ምክንያቱ ጊዜና ሂብና ይወለና ረሓጽና ሂብና ይወለና ሰሪህና አለና እምባአርሲ ጽድቂ በግብሪ አይኮነትን ክብለና ከሎስ እንድህር በግብሩ እንድህር ኮይኑ ነይሩን ተዘኸውን አብርሃም ድማ ዝምከሃሉ ነገር መሐሎ ነይሩ ነገር ግን ከሙ አይኮነን እግዚአብሔር ድማ ድምካህ አይፈቱን እታ ምምካህ ከይትህሉ መታንሲ በግብሪ አይገበራን ሓደ ቀዳማይ ነገር ባይዘወይ ከምዚ ሲናሪዮ ዝፈጥር ዘሎምበር እተን ኩለን ዝብለን ዘለውን መንገድን መወዳደር ሳይኮነ ግን እንታይ ዝፈጥር ዘሎ መስለኩም ጽድቂ በክርስቶስ ኢየሱስ ጥራይ አትርከብ በዚህ እንደሐር ሐሳብኩም አይሁዳውያን ከሙ ስለዛ ሐስቡ ዝነበርኩ ስለዝነበሩ አይተኸውንያ ይምበር ከኸውን ድግልውን አይኮነን በመሰረቱ ማለት እዩ ማንምሲ በግብሩስ ጽድቅ አምላክ ክረከብ ድግል የለን ስለዚህ በግብሪ አይኮነን ጽድቅ ድርከብ ይሉ ሓደ ጽድቅ ዘይርከበሉ መንገድ አሪዩና ስለዚህ ነተን በዚህ አይርከብኒው እንዳበለ ኸጥፈን ከሎ ነቲ ትክክለኛ ነገር ንኽንረድኦስ እናቀረብና ኢና ንመጽ ዘሎና ነቲ አይኮነን እናበለ ከግላሃልና ከሎ ካብ ምርዳእና ወግዶ ከሎስ እምባአርሲ ብምንታይ ድርከብ ንዝብል እናቀረብና ኢና ንመጽ ስለዚህ በግብሪ አይኮነን ይሉና ካለ አይድማ ዘሐለፈ ሰሙን ዝራእናዮ ካብ ቁጥር 9 ክሳብ 10 ተኸለተ ድማ በግዝረቱን አይኮነን ይሉና ይሁዳውያን ስለዝኾኑ እንታይ ዝሐስቡ ነይሮም እቲ ምግዛሮም ከም ዝበልኩም ዘሐለፈ ጊዜ በጣም ዘመከሆም ነገር ይነሩ ስለዚህ ትግዝረት ኢንፋክት በቃ በሐጽሩ ዘይተገዝራስ አይሁዳዊ አይኮነን ናቶም ጌሮም ሳይቆጥሩውን አፋሲካ ድራራ ያቱኒው ከም ሓደ አይሁዳዊስ ምስኦም ኣብቲ ጉባኤ ክጽምበር ምስኦም ክኸውን ከም ሓደ ካባታቶም ጌሮምሲ ክቆጥሩዎ አይክሉን እዮም ነዚዩ ጳውሎስ ንጢሞቴዎስ ክግዘር እኮ ድገበሩ ስለዚህ እታ ግዝረት ንጽድቅ አምላኽ መርከቢ መንገድ ከም ዘይኮነት ነጊሮ እንታይ ዳያታ ግዝረት ማህተምን ይልዋ መፈለጥታንያ ጽድቂ ከም ዝረኸበ ብስጉኡ ድማ ትዝረኸቦ ነገር ክርድኦን ክፈልጦን ነቲ ኪዳኑ ምልክት ክኸውን መታን ግዝረት ተዋህቦም በር እታ ግዝረት ሲ አይኮነትን ጽድቂ ዝረኸበላ አብርሃም ኣብ ዘፍጥረት ምዕራፍ 15 እዩ አመነ ጽድቅ ኮይኑ ተቆጽረሉ ዝተባለ እቲ ምግዛር ግና ዳህራዩ ምዕራፍ 17 ይመጽኡ ዘፍጥረት ሱድማ ድሕሪ 14 ዓመታት እዩ ቅድመ 14 ዓመታት እዚ ካብ አሕዛብ ጣዖት ካብ ዝምለኸሉ መንደር ዝተጸወዐ አብርሃም ገና ከይተገዝረን ከሎሲ ጽድቅ ረኺቡ እዩ ስለዚህ በግዝረት አይኮነትን ይሉና ንአናውን ድማ ክንመልሶ ከለና ኣብ ቤተ ክርስቲያን ንገብሮም ስርዓታት ከም ጥምቀት
እሱስ መንገዲ ናብ ክርስትና ዘእትወና ጽድቅን ረኽበሉ ሳይኮነ ብልብና ኢና ነአምን ብልብና ኢና ንንሳህ ንጎይታ ኢየሱስ ክርስቶስ ብልብና ኢና አሚንና ተነሲና ናቱ ዝኾንና ዳራይ ግና ሰብ ኩሉ ዝፈልጦን ሰብ ኩሉ ዝሪዮን ደጋዊ ምልክት ድኾነና ድማስ ናማይ አቲና ጥምቀት ወሲድና ምስ ክርስቶስ ኢየሱስ አነ መይተኤ ምስ ክርስቶስ ኢየሱስ ድማ ንጽድቅ ተንሲኤ ኢልና ወሲድና እታ ጥምቀት ግን ምስ አመና ጽድቅ ምስ ተቀበልና ከማህተምን ከመፈለጥታ ንወስዳ ነገር እምበር እሳ አይኮነትን ጽድቂ እተውህበና ኢየሱስ ክርስቶስ ጎይታይ እታ ጽድቂ በክርስቶስ ኢየሱስ በመእማንና በጸጋእ ትርከብ ክብረና አምላኽና ይኹን ሳልሳይ ድማ እንታይሉና ካብ ቁጽሪ 13 ክሳብ 15 በጽድቂ በመፈጻም ህግውን አይኮነን ድርከብ ይሉና ህግ በመፈጻም አይኮነትን ጽድቅ ትርከብ እንታይሉ መስለኩም አቡ እቶም ካብ ህግ ዝኾኑ ሲሉ እንተ ዝወርሱ ነታ እምነት ከንቱ ምገበርዋ ነይሮም ግን ከመ አይኮነ እምነት ረአዩ ሕጊ ንእምነት እንታይ ትገብረ አይልዋ ከንቱ ትገብረ አይልዋ ገላትያ ምዕራፍ 3 ባይዘዌ ልክ ሮሜ ምዕራፍ 4 አይነት እዩ ጽድቂ በእምነት ከም ትርከብ እዩ አቡን ዝዛረብ አብ ገላትያ ምዕራፍ 3 ድማ ዘምጾ ነዝን ምርዳ ንአብርሃም እዩ ንአብርሃሙን ከምጽኸሎ ድማ ዘጠቀሶ ዘሰም ጥቅሲ ዘፍጥረት 15 ቁጥር 6 አብርሃም አመነ ጽድቅ ኮይኑ ተቆጽረሉ ነዚ አይጠቂሱዋ ቅድምና ምዕራፍ 3 ምእታው ድማ አብ ምዕራፍ 2 ክዛዝም ከሎስ እንታይሉ መስለኩም ጽድቂ በሕጊ እንተ ዝኸውን ነይሩሲ ክርስቶስ እንታይሉ ንኾንቱ ሞታ አነግና ንጸጋ አምላኽሲ አይንእቕን ይሉ ስለዚህ ጽድቅስ በሕጊ አይኮነን ትርከብ አብዚ ድማ በሕጊ እንደህር ኮይኑ ጽድቅ ዝርከብሲ እምነትሲ ከንቱ ምኾነ እምነት ንሕጊ ከንቱ አይትገብራን እያ ሕጊ ግን ንእምነት ከንቱ ይድገብሩ እምነት ንሕጊ የደላድሎ ሕጊ ግን ንእምነት እንታይ ዝገብሮ ዝብለና ከንቱ ይድገብሮ እምበአር ምጽዳቅ በሕጊ እንደህር ኮይኑስ ክርስቶስ ንከንቱ መይቱ ድማ ይልዋብ ገላትያ ምዕራፍ 2 ናይ መወዳእታ ጠቅሲ ስለዚህ እቲ ምጽዳቅ በሕጊውን አይኮነን ይሉና እንታይ ደአዩ ቁጥር 16 ተነጊሩና በጸጋ በእምነት እዩ ጽድቂ ዝርከብ ክብረና አምላኽና ይሁን ስለዚህ ክሳብ ዝሐለፈ ሰሙን ነዚን አሪና እዚ መሰረታዊ ናይ ክርስትና ትምህርት እዩ አብ መጽሐፍ ቅዱስና ድማ ተደጋጊሙ ዝሐሳብ እዚ ተነጊሩናል መመሊስና ቪዚት ክንገብሮ መመሊስና ንገዛ እርስና ክንዘኻኸረሉ ዝግባእ ሐቅ እዩ መሰረት ናይ ክርስትናና እዚ ካለ ኩሉ ፈሊጥካስ ነዚ አንድ ሕርሲየትካ ልጠቅም ነገር ይብልካን ማለት እዩ እዚ አምስ ፈለጥካዩ ካለ ሁሉ ናይ ክርስትና ትምህርታትሲ ክውሰኸልካ ደኸል እዚ አንድ ሕርሲየትና ያ ክርስትና በጠቅላሉ ሳይተረዳአና ክርስትና ክትጅምር ከላስ ናይ ክርስትና ቀንድ መሰረታዊ ትምህርትሲ መሰረታዊ ነገር ሓደ ክርስቲያን ዘብሎ ነገርሲ እዚ አምርዶዩ ጽድቅ በምንታይ አትርከብ ጽድቂ በእምነት ያ እትርከብ ኢየሱስ ክርስቶስ ጎይታይ ምዕራፍ 10 ሮሜውን እኮ ሰብ ይሉና ምሽ ብልቡ አሚኑስ እንታይ ይገብር ይጸድቅ ስለዚህ ጽድቅ ዝርከብ በእምነት ከም ዝሆነ ክንፈልጥ ክንርዳ ይግባአና ኢየሱስ ክርስቶስ ጎይታይ زحلفه كلتا ነገራት ይለን የረሞ መዛዘሚ አብዛሐለፈ ሰሙን ኢምፖርታንት ስለዝሆነ ከድምቆ መታን ከደግሞሞ ናብዛና ይሎም ማልቲ ሐሳብ ክንከይዲና ክልተ ነገር ብዛዕባ ጽድቅ ይርዳአና ዘለዎስ እታ ደጋጊመ አብዘን زحلفው ክልተ ሰንበት ዝበልኩኹም አብርሃም አመነ ጽድቅ ኮይኑ ድማ እንታይ ተቆጽረሉ እዛ ተቆጽረሉ እትብል ነገር ኢምፖርታንት ያ ጽድቅ ይርዳአና አዳምን ሔዋንን ኃጢአት ምስገበሩ ነህና ይነበርና ናቡ ነገር ግን አዳምን ሔዋንን ድገበሩ ኃጢአት ናይ አዳምና ሔዋንን ጥራይ ኮይኑ አይተረፈን ናባና አንታይ ኮነ ሐለፈ ኢምፒዩትድ ኮይኑ ተቆጽሩ ክሬዲትድ ኮይኑ አዚፍ ነህና ከም ዝገበርና ዮሲ ነህና ቦአተና ስለዚህ እተን ሰለስተ ምዕራፋት ድማሐረና ኮስዩ ዳህራዩን ምዕራፍ 5 ከም እንደገና ንጽድቂ ከረድ ኸሎስ ዘምጾ ሐሳብ ንስዩ አዳም ዝገበሮ ኃጢአሲ ናብ ኩሉ ሰብ እንታይ ኮነ ሐለፈ ሞቱን ቡአቢሉሲ ናብ ዓለም ኩሉ አተወ ስለዚህ ኃጢአት
ናይ አዳም ናብ ኩሉ ወድ ሰብ ተመሐላልፉ ኃጢአት ድማ ከም እንደገና ገና እግዚአብሔር ይመስገን ናብ ክርስቶስ ኢየሱስ ተመሐላልፉ ቀደም አብሉይ ኪዳን ታይገብሩ ነይሮም መስለኩም እንስሳ የምጽሞ እትሊቀ ካህን ማልቲ ምትራቅ ድባል the day of atonement የምጽሞቲ ሊቀ ካህነቲ እንስሳን ታይገብር መስለኩም ኢዱ ጽኢኑ ይጽልየሉ እንታይ ድገብር ደሎ እዚ እንስሳዚ ኢኖሰንት ኃጢአት ድገበረ ግን ሰብዩ እና ኃጢአትና ናብዚ ይሕለፍ ኢሎምሲ ምትሕለላፍ ሰያኔ ራኮ ትግበር ዝነበረት ይተሐላለፍ ሹኡቲ መስዋዕት ኸውን ከሎሲ ኃጢአት ግድን በደህሪው እንታይ አትመጽ መስለኩም ኃጢአት እንተሎ ሞት ያትመጽ አስበ ኃጢአት ሲ ሮሜ 6:13 ሞት ይሉናል አስበ ግን አይኮና እንተ ከፊልና ነህዳ ናይ አምላክ ህያብ ግና በክርስቶስ ኢየሱስ ይሉና ናይ ዘላለም ህይወት እታሞት ግን ከመይላ ሐሊፋ እጂ ክንዝክሮ ኩል ጊዜ ዝግባ ዝብለኩም እዚዩ ሞት ሰይላይ ሰገረት ኃጢአት ናባና ሐሊፉ ስለዝነበረ ሞት ያትጽበየና ዝነበረት ፌርሊሲ ኩላትና አንተ ንመውት ማለት እግዚአብሔር እንተ ዝፈርደና አብቀድም እግዚአብሔር ሲ እዝስ አይግባአንኒው ኢልና ክንከሶ አይንኸልን yes ታዝግባአና ይሃይብካና ኢልና ንፍርዱ እግዚአብሔር ንዝፈርዶ ፍርዲ yes ኢልና አሚንና አኽቢርና መገድና ነርና ካል እድል አይነበረና ነገር ግን በመንታይ ምክንያት እዛ ሞት እዚ ሐለፈተልና ኃጢአት ካብ አዳም ናብ ኩሉ ሰብ ከምዛ ሐለፈ ካባና ድማ ናበይ ሐሊፉ መስለኩም ናብ ክርስቶስ ኢየሱስ ሐሊፉ ብዛባ ጽድቂ ዘሐለፈ ጊዜ ሀደ 4 ዝሆኑ ጥቅስታት ይበኩም ነረ አባ ዘይበልኩ ድማ ግን በሐሳቤ ብዙ ጊዜ ይብላ ነረ ከላይ ቆሮንቶስ ምዕራፍ 5:11 ከላይ ቆሮንቶስ ምዕራፍ 5:11 ክርስቶስ ስለና አንታይ ኮነ ይድብሎ ኃጢአት ኮነ እጂ ናይ ደቅ ሰባት ኃጢአት ናመን ሐሊፉን በአር ናብ ክርስቶስ ኢየሱስ አብዛ ምድር ዚያ ከመላለስ ከሎ ንሁሉ ሕግ ፈጽሙ እሱ ጥራይ ደማ ዳይኮነስ ካበቡን አዲውን ከማን ጀሚሩሲ አብ ቤተ መቅደስ እኮ ተዝገባ አምጽዮም ኮለኮ ፈጽሞም እኮ ገና በህፃንነቱ ኩለን ድማ ጎይታስ ፈጽሙ ወኒው እና አቡ ምንም አይነት ኃጢአት በደልሲ አይተረክበን ፈተውቱ ይሁኑ ጲላጦስ ይሁን ጸላአቱ ይሁንስ አይረከቡሉን አንተኮ ኃጢአትሲ አብ ክርስቶስ ኢየሱስ አይተረክበትን እሞ ግን አብ መስቀል ከውል ከሎስ ስለና አንታይ ኮነን እሱ ኃጢአት ኮነ እንታይ ኮይኑ ኃጢአትና ሁሉ እሱ አብ መስቀል ወሲድዎ ኃጢአት ከቀጻ ነርዎ ኃጢአት ሞት ድባል ነገር ሲ ግድን ክረክቦ ነርዎ እዚ መቅጻት እዚ ናባይና ባኻትኩምን ከይወርድ ከይመጽመታን ክርስቶስ አብ መስቀል ወሰዶ ኢየሱስ ክርስቶስ ጎይታዩ ሃሌሉያ ክርስትና ናዚዩ እትናቱ ጽድቂ ሽኡ ናባና ድማ እንታይ ገበረ ተመሐላለፈ imputed ኮይኑ credited ኮይኑልና ናባናስ አትዩ እንታይ ኮኑሹ እጅግን አምን ከሎና ሎሙን ክንመጽይና ከምተ አብርሃም ተቆጽረሉ ተባለ ክን አምን ከሎናስ ተቆጽሩልና እንታይ ተቆጽሩ መስለኩም ናይ ክርስቶስ ኢየሱስ ጽድቂ ዘይነበረና ናባናስ እቱ ይሉ ድርግም ሚሉ ኢየሱስ ጎይታዩ ሃሌሉያ አነ ደስ ይሉንልሎ ኢየሱስ ጎይታዩ ጽድቅ ናይ ክርስቶስ ኢየሱስ በመቀባለ ሞት ድግባ አንዝ ነበርኩ ሰብ ንሱ ሞታይ አመስቀል ወሲዱ ሃሌሉያ ናይ ሞት ዝግባአኒ ኃጥ ናቱ ጽድቂ ናይ ክርስቶስ ኢየሱስ ጽድቂ ክረክብ ገይሩን ክብርን አምላክና ይሁን ካብዝ ዝበልጽ በረከት እንተ ያለው ካብዝ ዝበልጽ ሃሌሉያ በረከት እንተ ያለው ተባሪክና ስለዚህ ጽድቂ በእምነት በክርስቶስ ኢየሱስ እያ እትርከብ እዛ ጽድቅ ዚያ ድማ ዛናይ ክርስቶስ ኢየሱስ ጽድቂ ድውሰኻ ይኮነት ትንከያ ይኮነት ሀደ ሰብ ንእሽተይ ስለዛ አመነ ንእሽተይ ጽድቂ ሀደ ሰብ ድማ ብዙ ስለዛ አመነስ ብዙ ጽድቂ ገለ አይተዋህበና እታ the first day ንጎይታና ኢየሱስ ክርስቶስ ከም ግል መድኃኒና ጌርና ዝተቀበልናሉ መዓልቲ ኢየሱስ ክርስቶስ ጎይታዩ ንሁላትናስ ማዕረ ጽድቂ ክርስቶስ ተቀበልና ኢየሱስ ጎይታዩ ንጳውሎስ ዝበለጸ ንጴጥሮስ ዝበለጸ ንባል ዮሐንስ ዝበለጸ አይረኸቡን ማዕረ ጴጥሮስ ይሉና ማዕረ ዘኸማና ማዕረ ኢና ተቀበልና እዛ ጽድቅ ዚያ ድማ ግሎሪየስ ያ ኢየሱስ ክርስቶስ ጎይታ እዛ እምነት ዚያ ግሎሪየስ ያ ስለዚህ እዛ ዝረኸብና ያ ጽድቂ እናተ ማሐየሽ ዝኸይድ ጽድቂ አይረኸብና
ታዘዘደቅና አላ ማልት ጽድቂ ኢንፋክት እንታይ መስለኩም ናይ ሓደ ማልቲ ቅጽበታዊው ዲክላሬሽን ሃጠሰብ መጽዩ ኣብ ቅድም እግዚአብሔር ዳህራይ እንታይ ልዎ መስለኩም እግዚአብሔር ሞት ይግባአና ነይሩ ሲኦል ይግባአና ነይሩ እዚ ኢሉ ወደይ ኣብ ክንድኡ ስለዝሞተ ናኹን ሓፍተይ እዚኣ ወደይ ኣብ ክንድኣ ስለዝሞተ ንሳ ድማ ንወደይ ስለዝተቀበለቶ ስለዝኣመነቶ ጻድቅያ ጻድቅ እዩ ኢየሱስ ጎይታ እዩ እዛ ሃንተ ማልት ዝበላ ድማ ባር ኢየሱስ ክርስቶስ ጎይታ እዩ ኣይትልወጥ ኣይትውሰኻ ገለገለ ሁሉ ሲ ረኺብና ኢና ሕጂ ኣብ ቅድም እግዚአብሔር ንምምጻ ደው ንምባል ተብዓት ደለና ንምንታይ መስለኩም እዚኣ ጽድቅ ስለዝረኸብና ኢና ዛ ጽድቅ እዚኣ ናብ ዛምጽያትና ሕጂ ኣብዚ መጽና ከለና ገለስ መዋጊና ኔክስት ድማ ንሱ እዩ ንሁሉ አይነት ነገርና ንዋጋዓሉ ካብዚና ንጅምር ያህዋተይ ዛ ጽድቅ ከም ዝረኸብና እንደርፈሊጥና ቅድስና ካብኡ ኮይ ዝመጽ ጽድቅ ዝመሓየሽ ዝልወጥ ነገር አይኮነን ቅድስና ግን ናብ ክርስቶስ ኢየሱስ እናቀረብካ እናተጸጋኻ እናቀረብካ ኢኻ ትመጽ እናተመሓየሽካ ኢኻ ትኸይድ ዝመሓየሽ ነገር ግን ቅድም ንቅድስና ጽድቅ ምርዳእኻ ይዝጅምር ጽድቅ እንድሕር ተረድዩካ እዩ ዳህራይ መዋጊእኻ እሱ እዩ ጽድቅ ረኺበ እንዲ ኣነ ጽድቅ ክርስቶስ ዝተቀበልኩ ሰብ እንዲ ኣነ ክስ ክመጽ ከሎ ናይ ጸላይ ናይ ሰይጣን ሎም ሕጂ ከምልክ ከሎስ ምን አልባት ንገለሰ ክላ ኣብዝ እንዲኻ ነርካ ኣብዝ እንዲኻ ቀኒኻ ከመይ ጌርካ ተምልኽ ከመይ ጌርካ ስኻ ምዞም ካልኦት ኤዳውካ ተልእል ኖ ተልእል ኢኻ ንምንታይ መስለካ ስለዚ ቀነኻን ስለዚ ቀነኻን ኣይኮነን ክርስቶስ ኢየሱስ ኣብ መስቀል መይቱ ኃጢአትካ ወሲዱ ጽድቂ ስለዚ ሃበካ የዳውካ በደም ብንበር ተልእሎ ኢየሱስ ጎይታ ክብርና አምላክና ይኹን ንክስታት ናይ ጸላይ ኩሉ እንሰረሉ ዚ ናአምላክ ነገልግሎ ከለና እግዚአብሔር ዘሃበና ዘበለ ነገር ኩሉ ተብዓትና ንሱ ኢየሱስ ክርስቶስ ጎይታ ኣብዚ አደውን ምባላይ ነዚ ቅዱስ ቃል ንምስባኸይ ካለ ተብዓት የበለይን ተብዓተይ ጽድቅ ክርስቶስ ተቀቢለ ኢየሱስ ክርስቶስ ጎይታ ስለዚህ ካብዚያ ትጅምር ምዕራፍ 6 ከበጽሕ ከሎኮ ጳውሎስ እምባርሲ ጸጋኻ አዝዝመታን ኃጢአት ዶ ንግበር ያ አይፋሉን ይሉና ምዕራፍ 6 ቁጥር 1 ያዚያ ቁጥር 15 ድማ ውስኻ ቢሉ እምባርሲ ተሕተ ጸጋም በር ተሕተ ሕጊ ስለዘይኮንና ኃጢአት ዶ ንግበር ክበዝሐልና መታ ኖ አይፋሉን ሕጂ መብዛሕቱ ጊዜ ሰባት ከምዚ ሓንቲ አጥራይ ክንወስድ ንምንታይ ከም ንደላ ይፈልጥሪ ጽድቅ ናይ ክርስቶስ ኢየሱስ ክስበክ ከሎ ገሊዩ ሰብ እንታይ ይድርድኦ መስለኩም ኃጢአት ምትብባ እዩ ኖ አይኮነን ሰብና በኃጢአት ከይዓቱም በር ንኃጢአት ክንእቆ ዝተቀበሎ ነገር ተረዲኡ ወንበር ረጊጽዎ ከኸይድ ኃይሊ ከሆነ መታን ምርዳይ ገለ ድማ እዚ አጥራይ ንገረን ንበር ትዝገብሮስ አይትንገረን ኖ ሕልፍ ኢሉ ጳውሎስ እቲ ክንገብሮ ዘለና ነገር ድማ ይነግረና ጽድቅ ምስተረዳእካ ጽድቅ ናይ ክርስቶስ ኢየሱስ ምስተቀበልካ ካብዚያ ትጅምር ንአምላክ ቅድም ምግባርካ ዝተገብረልካ ምርዳእ የድሊ ዝተገብረልካ ምስተረዳእኻ ግና ንአምላክ ድማ ድግበር ነገር አሎ ክንኮኖ ዝግባአና ነገር አሎ ልክ ከምቲ ዝተረዳእኻዮ መጠን ኢኻ ሽኡ ትነብር ደቂ ነገስታት እኮ ደቂ ኤልሳቤጥ ገለ ክምህርዎም ከለውኮ ካብ ንእስነቶም እንታይ ስኻ you are a king prince ኢኻ ፕሪንስ ኢኻ ትዛረብ ከለኻ ከምዚ ከተብል ከለኻ ከምዚ ኑ ዘይምጥኑ ነገራት ኩሎም ሲ ከይቀርብዎ መታን ይነግሩዎ ክርስቲያን ድማ ሆሙ እስኻ ጽድቅ ክርስቶስ ዝተቀበልካ ኢኻ ስለዚህ ዘይምጥነካ ብዙ ነገር አለ ነተ ዘይምጥነካ ዘበለስ እዙስ እንታይ ያግበሩ አርህቆ ኖ በሎ ኢየሱስ ጎይታ ጽድቂ ከም ተቀበልና እንደሕር ፈሊጥና ብን ዝበለ ጻዳሻሽ ናይ ክርስቶስ ኢየሱስ ጽድቅ ተተቀበለሲ ኣብ ዝኾነ ሰይለ አይመራሳህኒ ምክንያቱ ተተቀበልኩ ክቡር ነገርሲ ኣብ ክቡር ነገር ጥራይ ክኸውን ይሰግብረን ኢየሱስ ክርስቶስ ጎይታ ጻዳ ክዳን እኮ ዝተኸነሰብሲ ስቂሉ ኣብ ዝኸዶስ ዘፍሉ አይኮፋ ይብልን ይመርጽ ሶፍት ይቀምጥ ገለ ነገር አቢሉ ከምዚ ያገሩ ከይትረስሆ መታ እምባርሲ ጻዳ መወዳድርት ዘይብሉ ናይ ክርስቶስ ኢየሱስ ጽድቅ ዝለበስና ደአ ከመያብ ዘይኮነ ቦታታት ድርግም ንብል ከመያብ ዘይኮነ ቦታታት ንኸይድ ኖ ጽድቅ ምርዳእና ንኃጢአት ሲኢርና ንዓለም ሲኢርና ክንነብር ዝገብረና ኃይሊ ኢየሱስ ክርስቶስ ጎይታ ክብርና አምላክና ይሁን ክብርና አምላክና ይሁን
ስለዚህ ናብሎም ማልት ድማ ክመጽ ባሕጽር ተዛሪበ ኹዴ አርባዕተ ነገራትን መትሐዝ ኾነና መታ ክልተ ብዛዕባ አብርሃም ክልተ ድማ ብዛዕባና ዝተዘርቡ ነገራት እዮም ዘለው ካብ ቁጥር 18 ክሳብ 25 ቁጥር 18 ክጅምር ከሎ ካብ ቁጥር 18 ክንፈልየን ከለና ድማ ክሳብ እስራ ዘሎ ቶም ትጽፉ ሰባት ተቀዳመይት ማለት እዩ ብዛዕባ አብርሃም ተነግረ ነገር በተስፋ አመነ በተስፋ ምእማኑ ይዝነግረና ከምት ብሁል ድማ ይብለና ዘረኻ ከምዝ ክኸውን እዩ ተስፋ ኣብዘይ ብሉስ አቦ ብዙሃት አሕዛብ ክኸውን በተስፋ አመነ ተቀዳመይት ንጀምራ ከምት ብሁል ድማ ዘርእኻ አብርሃም እጂ ዘርእኻ ክብሎ ከሎ ተስፋ እንታይ እዩ መጀመሪያ እቲ ተስፋ ብዛዕባ ክርስቶስ እዩ አብርሃም ዘፍጥረት ከተንብቡ ከለኹም ገለስ from the surface እንታይ ዝመስል መስለኩም ዳራይ ጳውሎስ ኣብ ገላትያ ጽቡቅ ገይሩ አብሪሁሎ in fact አላጎሪ ብዝመስል መንገድ ዲውን ይስሐቅን ድማ ካፕቲካል ኪዳን እንደተወልደን ነት ድማ ንእስማኤል ድማ እንዳወዳደረ ገለ ነጊሩናሎ anyway ነጥበይ እንዳሐጸርኩ ኸይድ መታን ሐዙኒ አብርሃም ሲሉ ስለ ሙላዱ አይኮነን ተተስፋ ቆልዓት ወልድኻ ብዙህ ትወልድኻ ብዙህ በቃ ናይ ብዙሃት አቦ ክትከውን ኢኻሲ ከምዝ ፊዚካሊ ናቹራሊ ካቡ ብዝወለዱ ጥራይ አይኮነን in fact ተሙላድ እኮ ናቹራል እንዲሁ ገገለ ጊዜ መጽሐፍ ቅዱስ ማህፀነን ተአጽዩ ከም በአል ሐና ከም በአል ሳራ ገለዛ አይነቱ ሹ ተአምራት ከምዝ ሆነ ይነግረና ነበር ኖርማሊ እኮ ሙላድ እኮ ከምዚ ጾም ዘልዮ ጸሎት ዘልዮ ምእማን ደልዮ ነገሩን እኮ አይኮነ ዝሁሉ አብደገ ዘሎ ሰብ እና ጾመና ጸለየ ዲተወሊዱ ወይ ዲወልድ ደሎ እግዚአብሔር መጀመሪያ ንሰብ ክፈጥሮ ሆሎስ ብዙ ተባዙ ፍራዩ ንምድር ድማ መልኡዋ ስለዚህ በለስ ናቹራሊ ከሙንዳ በላይ ድኸይድ ስለዚህ አብርሃም ብዛዕባ ዝወልዶ ህፃና ይኮነን ተስፋ ብዛዕባ ትቆላ አጥራ ይኮነን ዘርእኻ እትብል ነገር ሲ ብዛዕባ ክርስቶስ ኢየሱስ እዩ ገላትያ ከምታ ዝበልኩኹም ምዕራፍ 3 ተመሳሳሊ እዩ ገላትያ 3:16 እንታይ ይብል እቲና አብርሃምን ንዘርኡን ተነግረ ተስፋ ድማ ንሃደ ከም ዝብሃል ንዘረኻ ንሱኻ ክርስቶስ ይምበር ንብዙሃት ከም ዝብል ንዘርእቲ አይበለን ሲንጉላር ጌሩስ ዘርኢ ልዎ ዘሎ ስለዚህ ዛ ዘርኢ እዚኣ ድማ ብዛዕባ ክርስቶስ ይምበር ብዛዕባ ኻላ አይኮነን ይዝብለና ዘሎ ስለዚህ ናይ አብርሃም ተስፋ እንታዩ ክርስቶስ ኢየሱስ ከም ዝመጽእ ካብርሁ ኮይኖም ተሳለምዎ ዝብለና እኮ ናይ ብሉይ ኪዳን ሰባት እኮ ተረዲኦም ሞለው ካብርሁ እኮ ሪኦም ሞለው ካብቶም ብርሁቅ ድራዩ ሐደስ አብርሃም እዩ እዛ ዝተቀበላ ተስፋ ጳውሎስ ከብርሃልና ከሎስ ክርስቶስ ኢየሱስ ብዛዕባው ተስፋ ከመይ አይነት ከነሩ ተኹነታት ቅጽል አቢልና ክንሪኦ ከለና ቁጥር 15 ተስፋ አብዘይብሉ አቦ ብዙሃት ከኸውን በተስፋ አመነ hope against hope هذا تسفى له قال دما تسفى له تسفى አይብዘይብሉ ይብለና በተስፋ ደማ ይብለና መልሱ እጂ ተስፋ አብዘይብሉ ዝብለና ዘሎ ውርድ ተይልና ቁጥር 19 አብሪሁልናል ኩነታት ናይ አብርሃም ኩነታት ናይ ሳራ እሱ ተስፋ አይህብኒው ተስፋ ማለት ምድራዊ ተስፋ ክረኸሎ ኢነ ናቹራል ኬዝ እዚ ነገር እዚ ዘይከውንዩ አብርሃም ይብለና አሪጉዩ ወድሚት አመት ኮይኑሎ አብርሃም ወድሚት ከውን ከሎ ሳራ ድማ ጓልቴሳያ አሪጋላ እና አንተ ይብለና መሟት ስጉኡን ይሉና መሟት ድማ ማህፀን ሳራን ከይራአያ እተሐቅ ግን እንታዩ ስጉኡ ማይቱሎ ማህፀን ሳራ ድማ ማይቱሎ አብርሃም ክትወለድ ይኻ ከባህል ከሎ ሲሂቁዩ ሳራውን ሲሂቃያ ሳራ ፍትወቱ ገለ ሁሉ በቃ ዘሐለፈሉ ዘመን መጽዮስ እግዚአብሔር ናአመታ ክትወልዲ ይኽብላ ከሎ ሳሲቁዋ ከምታ ሓደ ጊዜ ሓደ ሐውና ደሰበኸና ኣብቲ ትጎብጠሉ ዘመንሲ ክትጠንስ ጥንስት ድማ ከምዚ አትብልምሽ አንጻሩ ከኸውንሲ መጽዮ እግዚአብሔር ኣብቴሳን ኣብስ አሚትንሲ ተዛሪቡ ኣብቲ ዘይከውን ኩነታሲ ተዛሪቡ አብርሃም በተስፋ አመነ ኩነታትኩም ሎሚ ምናልባት ካል ይዝብል ዘተዋህበኩም ቃል ዘተዋህበና ተስፋ ግን እንታይ ይብል እዚ ጽኑዕ ኢየሱስ ክርስቶስ ጎይታይ በተስፋ እንታይ ገበረ አመነ
مموات محصن ساران مموات سقونسي أيرا أين يسوع كريستوس قويتاي أرى يسوع قويتاي ورد يلو دماشو كم تبهل سوري قطر إسراء جناها نعملك كبري النهبة نمأمان برت أمبر نتا تصفى أملاك بزي مأمان أيتا ولا ولا هجي أبراهام كغير كله هيوته كله سي بقى الجبال جذبها البامارينيا تقرينيا وتبهل تقوينا كمو أين سلزو خنا يكونا تصفى زغروت خناتات كندي مسيومي نجار جنتهم تصفى زغروت نجارات نام محل الجسوس أي وسدوون challenges زبلوا غلاتهم obstacles سي كمن دجنا نخأمن أبغى زياب هيرسي ناتأمن غير سي قبرو نعملك كبر النهبة النابر تأخدم بر يسوع كريستوس قويتايو أيته ولا يسوع قويتايو النابر تأناخن كيدينا النابر تأناخن كيدينا بتصفى أملاك نأمننا أي كن ولا نينا يسوع كريستوس قويتايو challenges كم تسخلو أبيتنا أمنت كم تخلو أينت أبيتو تخونا أبيت بزي challenges أي متصل هجي ماسلس كنت الريمتان سي بمبلغ أترى يكونن صبغ زخونة فيت دخونة أكلات كلونا جيم نغيد جيم يدهمو كوي نتي سجانا حق نلقل نقوي قلا نجبر قلا جن بوش تجن انتي يفتر مسلكم strong دخونة ماسلس نداتا فترة يبتس أبي يوث دم فتناتات كم تسخلو بقى يلنا دربي أبيلنا يا حد أبيلنا يا أين غيدم بر نعملك ندخبرنا نامسجنا انتقد الناس بأمنة النابر تعنينا نغيد يسوع كريستوس قويتاي أبراهام كون أب أجارون أتيولو سنكل كل زباللن ما قلتها تقول بزوحات يمنيرو رومي مرا 4 ترى يكون إنكو تصعيفولنا نناكو تاريخ نفلطينا كن كيد كل الناس بزو سنكل كل دبلو نجراسي أبيوتو نيرو جن يبلنا له تكونتات نجيرونا نا أبراهام ملاش دم نجيرونا تكونتات تصفى زحبا يكونه سقوي يموتالو ساراون دما ما حصنا يموتالو بزابا ساراون بالا ابراهيم 10 تحدغ نغرنا خلو بقى زرئن متكال سينتاي غبرت امين اساو هايل رغيبت بمنتاي بامنت هايل رغيبا سلازي تكونتاتهم نسو ينيرو جن تهايلي سارغبت بامنت اسون دما بامنت النابر تامص تسفا كسا زي قرصنا كسا دربي ديبلنا يو نغرناسي نابر تانينا نخيد يسوع قويتاي استجزء قلطف كبل قدر اسران هدن دما كالا اي بزعبا ابراهام دتباهله نغري اب كእለት እግዚአብሔር ابراهام انتي ገበረ አመነ ተአማመነ ነታ ዘሃቦ ተስፋ ከገብራውን ከእለት ከምዘለዎ አጸብቁ ተረዲው ነበር ይብለን ابراهام አደ ነገር ተረዲአቶ እዚ ተስፋ ዘሃበኒ አምላኽ ከገብሮስ ከእለት አለው ደይ ከአምላኽ أغمز حاضره limited دخونه وسون أملاك أيملخنا ياللهم أملاك نازيو زحلة فجزء زرعنا يو أبزن زحلة فأوارح أمنا تكرد عنا متانسي وإذا ما نعملنا بزوج نكيرنا أملاكنا مفلات يو زبل بزوج ترينا نير أبراهام أبزابو تازيا simply بزابو يزبل النازلو إذا تسفى زحابو أملاك كجبرو خمس خلسي آمينو سلازي أبهاري إجزيابير كنا تأكل كلنا كنا ملك كلنا كو بايزوي كومي دخون بزوج جزء مش تغنى ملك كلنا أبت كألينتنا إجزيابير جلينا نمتس شو نجارات كم زي دقص قص سبلونا خلو نمنتينا لفتد أب نخون أبيتنا إجزيابير سلا نري كوي أبو أملخو نملخنا نا إجزيابير أبيت نا إجزيابير بقى كألينت كنري كلنا إندجنا أنتينا مثلكم نخون نبرت نمأمان نبرت بقى نجاروي كله كلا أيكونني أملا غيري أنني قليلا بقى دقص قص أبيلنا سيطان عدك أبيلنا زمز أنا أبجزي أملخو أبت نا أبيتنا إجزيابير النارنا خن كير كلنا هجنا كنا يخلب باي حتى أنا أملاخ يزدي كم زد فرح قلنا بلنا نفسنا كم ندجناس نبت تككلنا من قدنا مسا أبراهام تتصفى زحابو يو أمينو نتتصفى زحابو زي ترديو كوزر أسرت شو عتنا جيروناي كلتنا جرات يلوناي هذا موتات زتنسيون السيلو كلا أيدم ما نتزهل كم هلو جيروس زسوء يويلو هجي محسن سارة ميتولو سكون ميتولو ناي سارة problem by the way كلتاي سارة
እድሜያ ሄዱሎ ተስዓ በጽሐላ ድውለደሉ ዘመን ሐሊፋቶ ሃደ እሱ ጥራይ ድማ ደይኮነስ ሳራ ጓል 30 خلاውና ይወለደትን መካንያ ነራ ስለዚህ ህጂ አብርሃም ሳራ እኮ ተስዓ በጽሐላ እንቋቁ ሆደበለ ህጂ አማህፀን ሳራ የለን ተይልኩሞ ሙት ደተንስ አምላኽ ንንቋቁ ሳራ ድማ አማህፀን ሳራ እስከምን እንደገና ከተንሱ አይብለኩ አይ አብርሃም ጓል 10 خلاውን እኮ አይወለደትን ጓል 30 خلاውን አይወለደትን ጓል 40 خلاውን አይወለደትን ህጂ አብቴስ አኸመይ ገርካ እንተ ይልኩሞ እንቋቁ በመሰረቱ የለን ተይልኩሞ መካንያ ዚአ እንተ ይልኩሞ አብርሃም ታይብል መስለኩም ኩሉ ዶ ናምሕላው ዝመጸ በእግዚአብሔርና ተጸወደ አይኮነን ስለዚህ ንሁሉሲ ሃሌሉያ ከም ህሉ ገሩ ብዝጽው አምላኽ ዳም እንደለኹ ኢየሱስ ጎይታ ስለዚህ ከአሊነትና እግዚአብሔር ሲብ ሁሉ አይነት መንገዲ አብርሃም ግጥም ይላ ተረዲአቱ ሙት ከም ዘተንስ ዘየለ ድማ ከም ህሉ ገሩ እዚያ አንድ ህሪልናኮ እዚያ ዘን ክልተ እንደር አሚና አምጹ ወናይ ህይወትኩም ሽግራት ካብዝሲ በመንታ ይሐልፍ ማይቱ ተበላሽው አይከውንን ዝበልካዮ ከተንሶ ይኸልዩ አረ የለን በመሰረቱ ዝሞተ ደይኮነስ ከመሰረቱ ከመጀመሪያው የለን አብ ህይወት የቴልካ ሽግር የለን ነትዘ የለ ከም ህሉ ገሩ ድጽው አምላኽዩ ተምልኾ ደለኻ ኢየሱስ ክርስቶስ ጎይታዩ አነ ነበይነይ ደስ ይብለንሎ ክብረና አምላኽና ይሁን በዛ አምላኽ እዚ ይህጎሳለሁ ኢየሱስ ጎይታዩ ሙት ዘተንስ ንዘየለ ድማ ድጽው አብ ህይወትኪ ከሙ ይሁን በኢየሱስ ክርስቶስ ስም ማይቱ ይጣፊዩ ተብሎ ነገር ብሽም ኢየሱስ ክርስቶስ ይተንስ የለን ተብሎ ነገር በኢየሱስ ክርስቶስ ስም እግዚአብሔር ከምን እንደገና በቃሉ ጸዊው የምጻዮ ኢየሱስ ጎይታዩ ስለዚህ አብርሃም ነዝግልተ ነገር አሚኑ ስለዚህ መሟት ማህፀን ሳራስ መሟት ስጉስ አይድ ከመሆን በቃለ አዘራረባ ዳራዩን አታይዙ ወይ ብዛባትን ሳይስ አብርሃም አሚኑ እትዘገርምከ መጽሐፍ ይብሉ ሪፈረንስ ይብሉ ከምዘ ከማይን ከማሁን ሰንበት እንዳመጻ አይስበህ ህብረት ፌሎሺፕ ይብሉ የህዋትና ጸለዩ አጆ አብርሃም በእምነት በርት እና ተባህላ ይኮነን አብርሃም በዘይ ገለሲ ነታዘተው ሀበቶ ተስፋ ነተተስፋ ድማ ዘሃቦ መን ምዃኑ ምስተረደአ በእምነት አይደኸመን ኢየሱስ ክርስቶስ ጎይታዩ ሹ አብ ቁጥሪ እስራን ክልተን ነታ አብዛ ምዕራፍ እዚ አዝብላ አባይ ነገር ከምን እንደገና ይደግማ ስለዚህ ጽድቅ ሆይኑ እንታይ ተገብረሉ ተቆጽረሉ እዚ አሃዙ ላይ ብዙ ጊዜ ካብዝ ክፍል እዚ ክንስበከሎና ካብ 10 ተሸሞን ተገለ እንደርተ ተጀምሩ እታ ብዛባ ጽድቅ ትርሳያ ብዛባ ካለ ነገር አብርሃም ዝ ሁሉ ዝነገረና ግን ጳውሎስ ጽድቂ በእምነት ተረክበት ንዝብል ተአባይ እምነት ሎማልቱን ተስፋ ዝገብሮ ጸልየዮ ዝመጻኹ ነገርሲ ነቲ ኦሬዲ ዘአመንኩሞ ነገርሲ ክበራበር ካለ እኮ አይኮን እንደልየኩም ካለ አይኮን እንደልየኒ እንታይ መስለኩም ዘአመናዮ ነገርና እዚ ሁሉ ዝነግረና ዘሎ ታመሰሪ ነጊሩና አብርሃም ድማ ብዛባዚ ጽድቅ ሆይኑ እንታይ ተገብረሉ ተቆጽረሉ ኦኬ ሕጂ ተወዳ ሆይ ታ ካብዝ ምዕራፍ ዝዝፈት ዋንባር ቁጥር 13 መጽ ቁጥር 13 እንታይ ብል መስለኩም እዚ ከአይሉ ስለናውን በር ስሪኡ ጥራይ ከም ተቆጽረሉ አይተጻፈን ተቆጽረሉ ዘክሩ ክሬዲትድ ጽድቅ ዝረኸበልና ዘአቶን እና እዚ ሁሉ ነጊሩና ጳውሎስ እንታይሉና አለ መስለኩም ብዛባና ሕጂ ክልተ ነገራት እዚ ሁሉ ዝነገርኩሁምሲ ብዛባ አብርሃም ነጊረስ አብርሃም ከብለኩም አይኮነን እዚ ሁሉ ዝነገርኩሁምሲ ብዛባሁም ከፍልጠኩም የደሌ ዝተቀበልኩም ነገር ክርዳአኩም ደሌ እዚ ሁሉ መረዳእታ ጽሒፈልኩም ዘለኹ ኢሉስ እዚ ሁሉ ምዕራፍ ሙሉ ምዕራፍ መስለገረናስ ናባና ምጽይዎ ነህናውን ሎሚ ዋይ ጳውሎስ ደስ ክብላ ጻሐፉ ክንብላ ይኮንና አታዛ አብርሃም እዚ ክንብላ ይኮንናን ብዛባና እዩ ጳውሎስ ክነግረና ደልዩ ዘሎ ክልተ ነገራት ብጽሁፍ እንታይ ንግበር መስለኩም ንእመን አሚናይና እንደ አመና ንኺድጁ ስለዚህ እተቆጽረሉ አይተጻፈን ጽሁፍሲ ነዚዩ ዝነግረና ይዝብለና ዘሎ ከገለ ጊዜ ሰባት ብሉይ ኪዳን ከምዝ ዘይ ምልከተና ገለ ጌሮም ክርድኦ ኸለው ወይ ክዛረቡ ኸለውስ ግርም ይብለን
هذا فرق حدش كدان بقالو بلوي كدان كم زخونة سيرسو كأند نجارو دماغ زكوب أولوس هانت إكزامبل أمسيوس كوفا بيلونا بلوي كدان كير كابز أب أبراهام كتنبب كلا خاص نأبراهام ترايد تجبر له ده يكونس يأتوا وهنا بسخا نأهايو بزعبها نأيو يوزب للنازلو بزعبها دانيال مسنبب كا بزعبها داويد مسنبب كاس داويد كم زجيرو قولياد عودقو جلسي عودقو ترايد يكونس بزعبها هون جبروي جوش بناي فقرة ديفيد تتحيزوا لنا كل جزء يزري أزله كم زي عندها جبرة ورورة شخل له جل ديف بق بريف يقول ملي هجي كلب تفرحها حدا ما قلت لازم سنبدته هجي حدا ما قلت ندخلنا كلب بتجوي عطا يتفرحن برجل إليوس يا دادي next time كم ناي ديفيد بريف كخوني سام كل أخمانسي ناب جزء رزوسي نا application أمسيو نحن هون كخوميو كخون لنا دلوا بلوي كدان ندخلنا خنا نبب كلا ناسي نأيو God is not a respecter of person እግዚአብሔር አብርሃም ተገርወስ ነአሃውን ከሙዩ ነዳንኤል ተገርወስ ነአሃውን ከሙዩ ኢየሱስ ክርስቶስ ጎይታይ ስለዚህ ነቱ ጽሁፍ እንታይ ንግበሮዩ ንእመኖ ኦሬዲ ነዛአመና ዮ ነገር ኢንፋክት ድነግረና አይደለም ማለት በህሉፍ ጊዜው ታቀማምጡ እዚህ ስለናምበር ስሊኡ ጥራይ ከምዘይ ተቆጥረሉ ከም ተቆጥረሉ አይተጻፈን ስለዚህ ስለናውን ሲ ከሙዩ ተቆጥሮልና ዘሎ ተኻለይት ድማ حلفيلو كاب إسرانا أربعة مالتيو ناب تقرينيا بحدث لزلو نأنا بتن يسوس قويتانا كموتات زتن سؤو ننأمن كأ يقود سأرلنا نسو بسرحات ياتنا بجا توحبه سلات صدقنا تنسى زيانا يمودات هادم ماهجين تايزب لنا زلو مسلوكم أبراهام آمنا صدقو خوينو تقصرلو إذن أقال زي بزعبانا وني تتصحيفو نا أبراهام أمنتن الجناتنا أمنتن الكونتكست يفلالي أبراهام تسفاي تواهبو بزعبات الزرعي نهنا جن بزعبا كريستوس يسوس متنسوئنا آمين ناسو يزب لنا زلو بتن يسوس كريستوس قويتانا كموتات زتن سؤو أملاخ إن أمنسي كمو يقصر لنا يسوس قويتاي يسوس كريستوس كموتات كم زتن سأ نزعمنا زبلنا خلات ناسي صدقي تواهبنا إنا تقصيرولنا يو ناباناس كريديتد كوينو يسوع كريستوس قويتاي نسويلنا بسرحات ياتنا بجا تواهبه سلا صدقنا تنسى ብዙ ጊዜ መጽሐፍ ቅዱስና በሐዲስ ኪዳን ነዚህ ብለናይ ስለና ስለ ኃጢአትና ሞተ ስለ ጽድቅና ድማ ተንሰ ዝብል ነገር ሲንረክብና አብ ቀዳማይ ቆሮንቶስ ምዕራፍ 15 ኢየሱስ ክርስቶስ ዘይተንሰ እንድሕር ኮይኑ ሲሉና ነህና በኃጢአት መሐለና ስቲልዚ زيدهنا صدق زي رغبنا مخوننا نيرنا يسوع كريستوس متنسو جن انتهي مسلكم سلحاتياتنا ميتو مش عم مسكل ويلو شو مسموته مسوعاته يزونا ببوعاتو أبود ما نتزعربو مسوعاتي كم تقبلو كم زعقبو نناون صدق خنركب متانسي بقو نجر كم زجبره مفلتاس ኢየሱስ ክርስቶስ ካሙታን ተንሲው ስለዚህ ኢየሱስ ካሙታን ካብተንሰ መስዋዕቱ ቅቡል ኮይኑሎ አነን ንስኻትኩሙን ጽድቂ ተቀቢልና አሎና ኢየሱስ ክርስቶስ ጎይታይ ኢየሱስ ተንሲዩ ኢየሱስ ተንሲዩ እምነት ናዚዩ ኢየሱስ ከምዘ ተንሰ አሚንና ኢና ይብለና ቅድመ ጅነግረኩም ተኾይና ይፈልጥሪ ናይ ቡድሃ አጽምስ ተረኺባ ተባይሉ ነናይ ቻይና ንጉስ ካብ አስከሬኑ ማለት እዩ ካብቲ አጽምስ ሓንቲ ጽፍርስ ከም ህያብ ተዋሂባቶ ነራ ካብ ናይ ቡድሃ መቃብር ተወሲዱ ማለት እዩ 1981 እዚኣ ተረኺባ ተባይሉ ኩሉ ቡድሃ ዘበለ ሁሉ ሲ ናብቲ አጽሚ ናይ ቡድሃ ዝተረኽበሉ ሲ እናኸደስ እንታይ ይገብር መስለኩም ይሪ በቃ ተስዩ አጽሚ ተረኺቡ ተባይሉ ተፈልጥዩኹም አብ ካለ ሃይማኖታቱን እኮ ሁሉ ናብ መቃብርና ኸድካስ ትዞሮ ኢኻ ትሪዮ ኢኻ ቡድሃ ኣብ መቃብር አለ መሐመድ ኣብ መቃብር አለ ነህና አጽሙ ተረኺቡ ገለን ተንባሃል ነርና እምነትና ከንቱ ዝገብር ነገር እንበር ተሐጉስናስ ንዞሮን ንኾሎን ንኸዶን ነገር አይኮንናን መቃብርና ኢየሱስ ክርስቶስ ግና ባዶዩ ኢየሱስ ክርስቶስ ጎይታይ ተንሲዩ ንሱ ጽድቅ አምላክ ተቀበልና ኢና ምክንያቱ ኢየሱስ ተንሲዩ ስለዝኾነ
መቃብር ናይ ጎይታና ኢየሱስ ክርስቶስ ባዶይ አጆኹም ንእምነቶም አይቃለልኩ ወንትስ ሐቅንስዩ ዝገብሩ ወይ ዝነግረኩም ዘለኹ አነ ንስኻትኩምን ዝአመናዮ ክርስቶስ ግን ተንስዩ እዛ እምነትና ሕጂ እዛ እምነትና እዚኣ በዚኣ ክንዛዝ እዛ እምነት እዚኣ እዛ ጽድቂ በክርስቶስ ኢየሱስ ዝተገብረ በክርስቶስ ኢየሱስ ናይ ክርስቶስ ኢየሱስ ጽድቂ ክንረክብ ድገበረና እምነት ከመይ ዓይነት እምነት ያመስለኩም እንታይ ከም ዝአመና ይከዘክረኩም ቅድም 2000 ዓመት ማንም ኣብዚያ ዘሎ ሰብ አይነበርና ቪዲዮ ገለውና ስለዚህ ነበረ ዶክመንተሪ ገለውና ተቀዲሆ አይተረፈልና ስእሉና አይነበረ ኢየሱስ ክርስቶስ ግን ከም ዝመጸ ካብ ድንግል ማርያም ከም ዝተወልደ ማይቱ ድማ መቃብር ከም ዝኣተወ ድሕሪ 3 መዓልቲ ግና ካብ ሞት ፈንቂሉ ከም ዝወጸስ አሚንና ጽሁፍ አሚንና ነዚ ይገርም እኮ እቶም ከይራአዩ ዘአምኑ ንቶማስ ከም ዝበሎ ብፁዓን እዮም ዝበሎስ ብፁዓኒና ተቃለ ዝብለኩም ዘለኹ زي كيرا ناس آميننا قد مغلطش آمد تجبر نجر دنقل يتولدن تأمريو جن كوينو آميننا يو خمسة لو سميتوس كمن دجنا تنسيو دما نفسه ما يكعرق إذا بزي كان يقول تنا يسوع كريستوس ما نم كموز جبر يلن توم تنسوخ علوت بقى لا زرق لما يتوم يوم كمن دجنا يسوع جن نموت نحنس أن نحوارون سير واس تنسيو هج نريو زلنا أنا أكو بأمنة مبر بمرأين ملالسنكو هيوتنا نريو زلنا رأسه يموت كمل سين ريونينا جن يسوع نحنس أن نحوارون سين نموت سيرو كم تنسى آمين قال تسفاد ما يبون كمل سي مسيس كوس دكم يلون يسوع كريستوس بزمت الله ما قالتي داقم نسوخ ما تخلو انت حلفنا زوم كلهم قدمي قويتنا يسوع كريستوس ممصو زحلفو كلاتهم قدوسانون أمك أبر أيترفون يوم محمد كوينهم سي أيترفون يوم حسابو قد مغلق عامت نقويت آمينو زموت سب محمد كوينو الله انجي I don't know the detail I felt طوري سجاب كندي جزء جلس الله وتخستاي كقلتفو كابي وتناس محمد مساعة ناسي خستاي زخون مودة تعزمون جن كجلا بارتونا تبل إذا ما تسمش رأيو كل نجار توديوس محمد كوينو إذا ناب محمد أتوسي انتهينا مسلكم أميننا ويتانا يسوع كريستوس زمت قالوا ما قلتس كمن دجنا انتي كهون كتنسي كما يكون عنده يوم كمن دجنا سكتنسيو ناي تنسى سجا ناي كبر سجا سكلبس كم زحجي ديكيد دجبر نافرس زغيد دايكونس زي فرز زل عالماوي كم تكريستوس يسوع مستنسى زلبسو عين السجا سكنلبسينا إذا آمنا هجي كابزن تحت كوي تخالق نأمنو زبل سجاها حاميموس نمفواس تأمين كاسي انتهى يجر مغنياتو شعامت دجبرة أمك أبرد أتوقع كتنسيو الناس أمين نالون نخال انت عملنا ده انت يجر already زعمنا ينزيو ريهم كلا هي بيتروس مراف هذا كجمر كله بزعبازا أمنة زي أباولوس كزهرب أمين بيتروس كزهرب كله ታጽድቅና የክርስቶስ ኢየሱስ ዝረኸብናላ እምነት ክብርት እምነት ይለው ብራዘር ሲስተር በእጅ ታምኑ ያይኮነን ኦሬዲ ዘአመንኪዮስ ክቡር እምነት አሚንካ አሎኻ ጽድቂ ናይ ክርስቶስ ኢየሱስ ዝረኸብካሉ ተስፋታት ናይ አምላክ ኩሉ ሲ ከም ዝኸውን ዘአመንካሉ እምነት ሲ ዘገርም እምነት እዩ እጅ ካብዝ ነበር አብሩ ንኻለ ነገር ንኸና አመን ሲ ወአነስ ነዘ ዘአመንኩ ደአ ንኻለ ደአ ኸመይ ኢየሱስ ክርስቶስ ጎይታይ ኢየሱስ ክርስቶስ ጎይታይ ኢየሱስ ክርስቶስ ጎይታይ ክብርና አምላክና ይሁን ኢየሱስ ተንሲ ጽድቅ አምላክ ድማ ተቀበልና ኢና ዘአበየት እምነት እንበአርዚአ በእምነት ታጽድቂ ናይ ክርስቶስ ኢየሱስ ዝተቀበልናላ ተኻለ ሁሉ አምድሪ ዝግበሩ ነገራት ካብዝነ ታሕቲ ናብዚአ ስለዝበጻሕና ክብርና አምላክና ይሁን كابزلنا يوتسينا نأملاخ أمسجنا خبيرنا خنودينا هاليلويا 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 هتصير رقاي أسكيداونا زرقي هنا
አኽቢርናዮ አመስግናዮ ክንውድእና እግዚአብሔር ይመስገን ሃሌሉያ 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 ተመስገን እግዚአብሔር ተባረክ እግዚአብሔር ተባረክ ሃሌሉያ ሃሌሉያ ብዙ ነው ምህረት ብዙ ነው ብዙ ነው ይቅርታህም ብዙ ነው ብዙ ነው ማጽናናት ብዙ ነው ብዙ ነው ይቅርታህም ብዙ ነው ሃሌሉያ ብዙ ነው ምህረት ብዙ ነው ብዙ ነው ይቅርታህም ብዙ ነው ብዙ ነው ማጽናናት ብዙ ነው ብዙ ነው ይቅርታህም ብዙ ነው በቀራንዮው መስቀል ላይ ስራዬን አንተ ሰርተሃል ቀንበሬን አንተ ሰበርከው ዕዳዬን ከኔ አስወገድከው በቀራንዮው መስቀል ላይ ስራዬን አንተ ሰርተሃል ቀንበሬን አንተ ሰበርከው ዕዳዬን ከኔ አስወገድከው በቀራንዮው መስቀል ላይ ስራዬን አንተ ሰርተሃል ቀንበሬን አንተ ሰበርከው ዕዳዬን ከኔ አስወገድከው በቀራንዮው መስቀል ላይ ስራዬን አንተ ሰርተሃል ቀንበሬን አንተ ሰበርከው ዕዳዬን ከኔ አስወገድከው በቀራንዮው መስቀል ላይ ስራዬን አንተ ሰርተሃል ቀንበሬን አንተ ሰበርከው ዕዳዬን ከኔ አስወገድከው በቀራንዮው መስቀል ላይ ስራዬን አንተ ሰርተሃል ቀንበሬን አንተ ሰበርከው ዕዳዬን ከኔ አስወገድከው በቀራንዮው መስቀል ላይ ስራዬን አንተ ሰርተሃል ቀንበሬን አንተ ሰበርከው ዕዳዬን ከኔ አስወገድከው በቀራንዮው መስቀል ላይ ስራዬን አንተ ሰርተሃል ቀንበሬን አንተ ሰበርከው ዕዳዬን ከኔ አስወገድከው በቀራንዮው መስቀል ላይ ዕዳዬን ሰጥተሃል ቀንበሬን አንተ ሰበርከው ዕዳዬን ከኔ አስወገድከው
በእልልታ እስኪ ንጎይታ ነኽብሮ ኢየሱስ ክርስቶስ ጎይታ አሜን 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 እግዚአብሔር ይባረክ ክብርና አምላክና ይሁን ኢየሱስ ክርስቶስ ጎይታ እዩ ዲና ሎሚ ሰዓት ክልተን ፍረቃን ቶማ ወዳት ደኾና ናይ ደቅ ተባዕትዮ ናይ ሜንስ ፕሮግራም አሎ አቡን ረኸፍ ካብዝ ንኸይድ ድማ ምሳህና እንደተመሳህና ደሃና በገዛዩ ብዙም ኩላትና ንከታተል እግዚአብሔር ይባረኩም ይዳውና ንዘርግህሞ በረኸት እግዚአብሔር ተቀቢልና ክንወጽና እግዚአብሔር በመዓልተ ጸበባ ይስማዕኩም ስማ አምላኽ ያዕቆብ ልዕል የብልኩም ካብ መቅደስ ረድኤቱ ይስደደልኩም ካብ ጽዮን ከአ ይደግፈኩም ንመስዋዕት ብልኹም ዘበለ ይዘክሮ ንመስዋዕቲ ምህራርኩሙን ይቀበሎ ነትልብኹም ዝምነዮ በኢየሱስ ክርስቶስ ስም ይሃብኩም ንምኽርኹም ዘበለ ይፈጽሞ እግዚአብሔር ይባረኩም በሰላም ኪዱ